በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅድስት ሥላሴ። ዘአምን ወእትማፀን ከደቀ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይትስመይ ማርያም ጽዮን ለዓለም ወለዓለመ ዓለም። ናአኩተከ ዘንሰብሐከ ንባርከከ ዘንተአምነከ ንስእለከ ዘናስተበቍዐከ ንገንነከ ዘንቀኒ ለስምከ ቅዱስ። እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚአብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ንሰግደልካ ኣሎና። ሰዓት መዓልቲ ዝባረካልና ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ጾምና ብሰላም ኣፈጺምካ ኣብ ዑደተ ሆሳዕናኻ ዘብጻሕኻና፣ ጾምና ሕማማት ብሰላም ኣፈጺምካ ድማ ብርሃነ ትንሳኤኻ ብደሓነ ሰላም ዘብጻሕኻና ንስኻ ኢኻ እሞ ቅዱስ እግዚኣብሔር ኣምላኽና ሕጂ እውን ብርሃነ ትንሳኤኻ ብሰላም ኣብጺሕኻና ኣለኻ እሞ ኣብ ትንሳኤኻ ድማ ንሕና እውን ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ እንትንሳኣሉ ትንሳኤ ግበረልና። ኣሜን። ብሕልና ተሲእና ናብ ሰማይ እንጥምተሉ፣ ብሕልና ተሲእና እተኣዘዝናዮ እንፍጽመሉ፣ ብሕልና ተሲእና ድማ ዳግማይ ምጽኣትካ እንጽበየሉ ግበረልና። ኣብ ዓለም ሰላም፣ ኣብ ኩሉ ኣብ መንጎ ደቂ ሰባት ድማ ፍቕሪ ዝእወጀሉ ትንሳኤ ግበረልና። ዳግማይ ብመስቀልካ ንዲያብሎስ ግንሓልና። ቅዱስ እግዚኣብሔር ኣምላኽና፣ ሕጂ እነብጽሖ ጸሎት እውን ንስኻ ስምዓና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብዛ ሰዓት እዚኣ ኣብዛ ስክሪንካ ዝረኣይኩዋ ባርያኻ ኤልሳቤጥ ድማ ከምቲ ዝረኣኽዋ ኣብ ሆስፒታል እያ ዘላ መስለኒ እሞ እግዚኣብሔር ኣምላኽና ንስኻ ኣብቲ ዘላቶ ንስኻ ብጽሓያ። ኣሜን። ብዓይኒ ምሕረትካ ጠምትካ ኢድካ ኢድ ምሕረት ዘርግሓላ፣ ትወስዶ መድሃኒት ድማ መድሃኒት ይኹን በል። ንኹሎም ኣብ ሕማም ዘለዉ እግዚኣብሔር ኣምላኽና ሕማሞም ፈውስ፣ ስቓዮም ኣቕልል፣ ዝደኸሙ በርትዕ፣ ዝረሓቑ ቅረብ፣ ዝወደቑ ኣተንስእ፣ ዝጠፍኡ ምለስ፣ እሱራት ፍትሓልና፣ ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አቡየ ካህናት ወአበየ ዲያቆናት ሮን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ትብልዋን ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ናይ ምስጋና ጸሎት፣ ሰናይ ነገር ንዝገበረልና፣ ይቕረ በሃሊ እግዚኣብሔር ኣቦ ንጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማቕበናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣሎና። ጸልዩ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምላዕ ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ምኻብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕበቡ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢኻ እትደልዮ፣ ኣብ ህቡብ ጥበብ መሃረኒ። ምእንቲ ክጸርስ ብስምዒ ኣጽርየኒ፣ ካብ በረድ ክጽሕዱ ሕጸበኒ። እተን ዝቐጥቀጠ እየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ኣሐድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ ኣፈይ ምስጋና ክነግር ከናፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርዑት ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ሕራይ፣ ዝኸበርኩም ህዝበ እግዚኣብሔር፣ ኣብ ርሑቕን ኣብ ቀረባን ኮንኩም ነዚ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቤተ ክርስቲያን ብጥብኣት ትከታተልዎ ዘለኹም፣ ንሎሚ እዚ ናይ መጽሓፍ ጸሎትና ዝኾነ ጸገማት ስለ ዘጋጠመ፣ መጽሓፍ ዘለና ብመጽሓፍ፣ መጽሓፍ ዘይብልና ኸኣ ብሞባይል ኣፕ ክትጥቀሙ እዘኻኽር፣ ምስ ይቕሬታ እዘኻኽር። ኣቦና ኣበይ ቀሺ ወልደ ትንሳኤ 130፣ ኣዴና ኤልሳቤጥ እንቋዕ ገጽክን ኣርኣየና፣ ፈዋሴ ድውያን፣ ከምቲ ኣቦና ዝጸለይዎ፣ ፈዋሴ ድውያን እግዚኣብሔር ምሉእ ምሕረት ይግበረልክን፣ 131። ሓብትና ሃረገወይኒ 132፣ ሓውና ዶክተር ጽጋብ 133፣ 134 ኣነ ከብጽሖ እየ። 137 ኣቦና ኣበይ ቀሺ ወልደ ትንሳኤ፣ 138 ኣዴና ኤልሳቤጥ፣ 141 ዶክተር ጽጋብ፣ 142 ሓብትና ሃረገወይን፣ 146 ኣነ ከብጽሖ እየ። 147 ዶክተር ጽጋብ፣ 148፣ ሓብትና ሃረገወይን ወፂኣ ኣላ መስለኒ። ሕራይ፣ 148 ኣነ ከብጽሐ። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦቡላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን፣ ለመም እትብሉ ነፈርቲ ኣዕዋፍን ነገስታት ምድርን፣ ኩልኻትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቢ የመስግኖ ኣሎ። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ። ቅድሳተ ስብሐት ሊቀ ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተውዎ ድማ ኣብ ኢዱ ሓቖፎ። ናይ ኣምላኽ እውን ከምዚ እናበለ ኣመስገነ። እመዋ ኣምላኽ ነቲ ንምብራህ ኣህዛብ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ዘዳለኻዮ ምድሓንካ ዓይነተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቁኑዕ ፈራዲ ዝብል ኣዴና ኤልሳቤጥ። ሚት ኢኽን ዘለኽን ኣዴና። ይጸግማ ከይኮነ ሕጂ ኸ? ሕጂ ተኸፊታ ኣላ ኣዴና። ግን ስእሊ እቲ ጽሑፍ የለን። ስእልታትኩም ናታትኩም ጥራይ እየ ዝርኢ ዘለኹ እንዳተዛረብኩም። እወ፣ ሎማዓንቲ ኣይጠዓመናን እሞ መጽሓፍ ተሊክን ወይ ዋይ፣ ጥራይ ኢደ ሆስፒታል እንደ ዘለኹ፣ ጥራይ ኢደ እየ ዘለኹ። ሓቅኽን፣ ሓቅኽን። ኣንብቡለይ ንስኹም ክንዳይ። ሓራይ፣ ሓራይ ኣዴናየ። ክፍልታት ጸሎት። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ ወኣምላኸይ መሓረንን ኣድሕነኒ እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። የቐንየለይ፣ እግዚኣብሔር ይባርኮ። ሕራይ ኣዴናየ፣ ምሉእ ምሕረት ይግበረልክን። ኣሜን። ዶክተር ጽጋብ፣ ጥዕመኩም እንተኾይኑ መዋእል ሰብ፣ ሰምዑኒ እንተሊኹም፣ ሕራይ። ግን ዝውር እየ ዘለኹ ኣቦና። ሕራይ፣ ሕራይ፣ እሺ። ሳራ ሓብትና። ሳራ ሓብትና ጥዕመኪ እንተኾይኑ። ሕራይ፣ ኣቦና ኣበይ ቀሺ ወልደ ትንሳኤ መዋእል ሰብ ዘይውዳእ በልን። ሕራይ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ካብ ሓጢኣት ዓራት ተሰጢሕኺ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እውን እንብርከኽ። በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እናወቃዕኹ፣ ወኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ሳራ ሓብትና ትሰምዕና እንተሊኺ፣ ኦ ንጽህቲ ድንግል መጽሓፍ ሒዝኪ እንተሊኺ ወይ ኣብ ክትጥቀሚ ትኽእሊ እንተኾንኪ። ሕራይ፣ ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ፣ ነቲ ብሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሆምስ ኣይፎን ኢልኩም ኣቲኹም ዘለኹም፣ ጸሎት ይቕጽል ኣብ ዝብል፣ ኦ ጎይታ በዛ ለይቲ እዚኣ ንዓሞ ዝብል ከተንብቡልና እንተኽኢልኩም። ኣቦይ መርጌታ፣ ኣብታ መጽሓፍ ኣይሓዝኩዋን እሞ፣ ኣይ ናይ ፔጅ ምዃኑ። ኣብ ናይ ድቃስ ኢና ዘለና። ኣብ ኣይፎን ኣለክን ድዩ እንታይ ሽሙ ኣብ ፕሬየር ኢን ትግርኛ ዝብል? እቲ ናይ እንታይ ሽሙ ኣለኒ፣ እቲ ናይ፣ ምንድን ነው የሚባለው? መጽሓፍ ኣለክ ድዩ? እወ ኣለኒ መጽሓፍ። ኣበይ ናይ ሰዓት ክንደይ? 25። ገጽ 125፣ ኦኬ። እወ። ኦኬ፣ ካበይ ጀሚረ ከንብቦ? ጸሎት ትቕጽል፣ ኦ ጎይታ በዛ ለይቲ እዚኣ ንዓሞ ትብል ዘላ። ኦኬ። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለናን ምህረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሃኒናን፣ ኦ ተስፋ ኩሉ መሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ኣሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምህረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እሞ መሃረንን ንነፍሰይ ኣድህናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድህነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምህረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምህረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ሃሌሉያ። ኣሜን። ሃሌሉያ። ቃለ ህይወት የስምዓልና። ሳሙኤል ሓውና፣ ውዳሴ ስሉስ ቅዱስ መጽሓፍ ወይ ኣብ ኣፕ ጌርካ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ኣለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጐይታ ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ፣ ካብ ሓጢኣት ንጹህ ኮንካ ጐይታ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሓረገወይኒ ሓብትና ዝጥዕመኪ እንተኾይኑ ምስጋና ንቅድስቲ ድንግል ማርያም። ሰላም። ኣይስማዕን እዩ ዘሎ ጽቡቕ ሓረገወይን። ኣይረኣየንን ኣሎ ግን ካበየናይ እወ እወ፣ ሎማዓንቲ ሸር ኣይገበርናን። ዝረአ ነገር የለን፣ ኣይርእዮን እየ ዘለኹ። ኣብ መጽሓፍ ተሊኪ ወይ ኣብ ኣፍንኪ እምበር ሸር ኣይገበርናዮ ኣለና ብዝኾነ ጸገማት። ኦኬ፣ ሶ እታ መጽሓፍ ኣለሃከ ድያ? እታ መጽሓፍ ተልያኪ ገጽ 42። ሕራይ፣ ጽቡቕ ይስማዕ ኣሎ ንሓረገወይኒ፣ ደሓን ኣነ ከንብቦ እየ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ። ኣብ ገዛ ኣይኮንኩን ኣቦኒ። ሕራይ፣ ሕራይ፣ ደሓን ከንብባ፣ ኣነ ከንብባ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ። የብለይን ግን ኣብ ገዛ ኣይኮንኩን ዘለኹ። ሕራይ። ኣደ ክርስቶስ ሰላም ንብለኪ፣ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ማርያም ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንደቂ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጐይታና የሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ሳሙኤል ሓውና ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን መፍቀሪ ክፍኣትን ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ኩሉ ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ክቡር ምስጉን ወድኻ ንስኻትኩምሲ ክትጽልዩ ከለኹም ከምዚ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ዝብለኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። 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 ቃለ ህይወት የስምዓልና ኣቦና። ኩልኹም ኣብ ርሑቕን ኣብ ቀረባን ነዚ ቅድስቲ ቤተ ክርስቲያን እትህቦ ጸሎተ ሰርኪ፣ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቤተ ክርስቲያን ኣብ ዘዘለኹም ኮንኩም ብኣንቃድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ኣብ ዝሓለፈ ግዜና ናይ ሎሚ ሰለስተ ሰሙን ምዃኑ እዩ። ምኽንያቱ ካልኣይ ሰሙን ናይ ንግሆ ናይ ሰሙነ ትንሳኤ ኣገልግሎት ስለ ዝነበረና ናይ ምሸት ኣይነበረን። ቅድሚኡ ዝነበረ ቀዳማይ ሰሙን ሕማማት ስለ ዝነበረ ኣይነበረናን ማለት እዩ። ስለዚ ክልተ ሰሉስ ኣብኪርና ኣብ ራብዓይ ግዜና ኢና ንራኸብ ዘለና ማለት እዩ። ኣብቲ ዝሓለፈ ግዜና ናይ መወዳእታ ጉባኤና ረብሓታት እምነት ኣብ ዝብል ኣርእስቲ ኢና ነይርና። ነቶም ዝነበርና ንመዘኻኸሪ፣ ነቶም ዘይነበርና እሞ ብፍላይ ከኣ መጽሓፍ ዘለና እንታይ ከም ዝሓለፈና ፈሊጥና ንምክትታል ክጥዕመና ምእንቲ፣ ረብሓታት እምነት ኢልና ቀዳማይ ሕድገት ሓጢኣት የውህበና፣ ካልኣይ ሰማያዊ ርስቲ የውርሰና፣ ሳልሳይ በረኸት ኣምላኽ የውህበና፣ ራብዓይ ህያዋን ይገብረና፣ ሓሙሻይ ካብቲ ቀጻዒ ሕጊ ሓራ የውጽኣና፣ ሻዱሻይ ውሉድነት የውህበና፣ ሻብዓይ ትብዓት የውህበና፣ ሻሙናይ ንክርስቶስ ኣብ ልብና የሕድረልና፣ ታሽዓይ ጽንዓት የውህበና፣ ዓስራይ ኣበርን ነቐፋን ዘይብልካ ንጹህ ዘይብልና ንጹሃን ክንከውን ይገብረና። መበል 11 ትንሳኤ ሙታን ወይ ትንሳኤ የውሕሰልና። መበል 12 ንኸነስተውዕል የኽእለና፣ ኣስተውዓልቲ ይገብረና ማለት እዩ። መበል 13 ንኽንእዘዝ የኽእለና። መበል 14 ከዓ ሓይሊ የዕጥቐና እዩ። እዚኦም ኢና ርኢና ኣብቶም ረብሓታት እምነት ዝብል። ሽዑ ኣብዚ ዕለት እዚ ማለት ዕለት 4 ሚያዝያ ብግእዝ፣ ዕለት 12 ሚያዝያ ከዓ ብፈረንጂ ክንራኸብ ንሕና እንተለና ኣምላኽ ከዓ እንተፈቐዶ መደባት ጌርና በዚ ዝበልክዎ ሰሙነ ሕማማት ምኽንያት ኣይነበረናን። ናይቲ 4 ሚያዝያ ዝነበረ ሎሚ 3 ግንቦት ወይ ከዓ 25 ግንቦት ሎማዓንቲ ከነቕርቦ ኢና ማለት እዩ። ስለዚ 14 ርኢና፣ ኩሎም 26 እዮም። እቶም ዝተረፉ ከዓ ካብ 15 ከም ፍቓድ እግዚኣብሔር ኣብዛ ቅድስቲ ግዜ ብሓባር ክንሪኦ ኢና። ንዓይ ነዚ ጉባኤ ዝኸውን መንፈስ ቅዱስ ዝግለጸሉ ኣንደበት ክወሃበኒ ብጸሎትኩም ዘክሩኒ። ንኹላህና ከዓ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ረብሓታት እምነት መበል 15 ድሕነት የውህበና። ዝኣመነን ዝተጠምቀን ከም ዝድሕን፣ ዘይኣመነ ድማ ከም ዝኹነን ጎይታ ባዕሉ ነጊሩና እዩ። ማርቆስ 16:16። እዚ ስክሪን ናተይ ይረአ ዶ ኣሎ ኣቦና? እወ፣ ይረአ ኣሎ፣ ጽቡቕ። ሕራይ፣ ሕራይ፣ ቀኒየለይ ኣቦና። ድሕነት ረኺብና ዝበሃል ዘለኣለማዊ ህይወት ምስ እንቕበል እዩ። ብዘይ እምነት ድማ ዘለኣለማዊ ህይወት ኣይክንረክብን ኢና። ዮሃንስ 3:15 ክሳብ 18። ድሕነትና ካብቲ ዝኣመንናሉ ግዜ ዝጅምር እኳ እንተኾነ፣ ነቲ ድሕሪ ምጽኣቱ ዝገሃድ ፍጹም ድሕነት ተሓሊና ወይ ተዓቂብና እንጸንሕ ድማ ብእምነት እዩ። ንስኻትኩም ስለ ዝኣመንኩም፣ እቲ ኣብ መወዳእታ ዘመን ክገሃድ ዘለዎ ድሕነት ክሳዕ ዝመጽእ ሓይሊ ኣምላኽ ክሕልወኩም እዩ። ክብሪ ንዝኽሪ ስሙ ይኹን። ሰብ መገዱ ባዕሉ ከቕንዕ ስለ ዘይክእል፣ ኣምላኽ ግን በቲ ሰናይ ጸግኡ ድኻምና ስለ ዝፈልጥ፣ ዓቕምና ስለ ዝፈልጥ፣ ንስኻትኩም ስለ ዝኣመንኩም፣ እቲ ኣብ መወዳእታ ዘመን ክገሃድ ዘለዎ ድሕነት ክሳዕ ዝመጽእ ሓይሊ ኣምላኽ ክሕልወኩም እዩ። ቀዳማይ ጴጥሮስ ምዕራፍ 1 ጥቕሲ 5። ሻዱሻይ፣ ርእስና ክንሃንጽ የኽእለና። ካብ እምነት ናብ እምነት እናዓበና ምስ ከድና መንፈሳዊ ህይወትና ይህነጽ። ሮሜ ምዕራፍ 1 ቁጽሪ 17። ብእምነት ክንዓቢ ከም ዝግብኣና ተነጊሩና እዩ። ቀዳማይ ቆሮንቶስ ምዕራፍ 8 ቁጽሪ 7፣ ምዕራፍ 10 ቁጽሪ 15፣ ካልኣይ ተሰሎንቄ ምዕራፍ 1 ቁጽሪ 3። ንገዛእ ርእስና ብመንፈሳውነት ከነዕብን ክንሃንጽን እንኽእል ድማ ብእምነት እዩ። ንስኻትኩም ግና ኣቱም ፍቁራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታና የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ እዩ። ይሁዳ ምዕራፍ 1፣ ሓደ ምዕራፍ ጥራይ ስለ ዘለዎ እዩ ምዕራፍ ዘይገበረሉ። ምዕራፍ 1 ቁጽሪ 20፣ 29። ስለ ቃላቱ እግዚኣብሔር ዝተመስገነ ይኹን። መበል 17 መልሲ ጸሎት የውህበና ኢሉ። ጸሎት ንርእሱ ናይ እምነት ተግባር እዩ። ብእምነት ምስ እንጽሊ ዝለመናዮ ከም እንረክብ ጎይታ ኣረጋጊጹልና እዩ። ምኽንያቱ ንዝኣምን ኩሉ ይከኣል እዩ። ኢየሱስ መሊሱ በሎም፣ እምነት እንተልያትኩም እሞ እንተዘይተዋላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምንዎ ኩሉ ከም ትረኽቡ ብሓቂ እብለኩም ኣለኹ እዩ። ማቴዎስ 21:21 ክሳብ 22። ስለዚ እትጽልይዎን እትልምዎን እውን ዘበለ ከም ዝረኸብኩምዎ እመን እሞ ክኾነልኩም እዩ እብለኩም ኣለኹ። ማርቆስ 11:24። ከጥፍኦ ብዙሕ ሳዕ ኣብ ሓውን ኣብ ማይን ደርቢዎ፣ ገለ እትኽእል እንተኾንካ ግና ደንግጸልናን ርድኣናን በልዎ። ጎይታ ኢየሱስ ከኣ ትኽእል እንተኾንካ ትብል ኣሎኻ፣ ንዝኣምን ኩሉ ይከኣል እዩ በሎ ኢሉ። ማርቆስ 9:22 ክሳብ 23። መበል 15። ተኣምራት የስዕበካ። ተኣምራት የስዕበካ። ነቶም ዝኣምኑ እውን እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ፣ ብሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም። ዝቐትል እንተሰተዩ ከኣ ኮቶ ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም እውን ክሓውዩ እዮም። ንሳቶም ድማ ወፂኦም ኣብ ኩሉ ሰበኹ፣ ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምር የጽንዖ ነበረ። ማርቆስ ምዕራፍ 16 ቁጽሪ 17 ክሳብ 18 ከምኡ እውን ቁጽሪ 20። ኣብ ኩሉ ነፍሲ ፍርሓት ኮነ፣ ብዙሕ ተኣምራትን ትእምርቲ ድማ ብሃዋርያት ተገብረ። ግብረ ሃዋርያት ምዕራፍ 2 ቁጽሪ 43። ብኢድ ሃዋርያት ድማ ብዙሕ ትእምርትን ተኣምራትን ኣብ ማእከል እቲ ህዝቢ ተገብረ። ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ነበሩ። ግብረ ሃዋርያት 5:12። ኣብኡ ነዊሕ ወርሓት ተቐመጡ። በቲ ትእምርትን ተኣምራትን በእዳዎም እናገበረ ንቓል ጸግኡ ምስክር ዝሃበ ጎይታ ኣሚኖም ብትብዓት ተዛረቡ እዩ። ግብረ ሃዋርያት ምዕራፍ 14 ቁጽሪ 3። ቁጽሪ 19፣ ካብ ፍርዲ የድሕነካ። ብእኡ ንዝኣምን ኣይፍረዶን፣ ነቲ ዘይኣምን ግና ብስም ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተዉ። ክፉእ ዝገብር ዘበለ ብርሃን ይጸልእ እሞ እቲ ግብሩ ምእንቲ ኸይዝለፍ ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ እዩ። ዮሃንስ ምዕራፍ 3 ቁጽሪ 18 ክሳብ 21። ቁጽሪ 20፣ ንኣምላኽ ከተስምሮ ይኽእለካ። ምናልባት ድሕር ኢልና ዝኣተና እንተሊና ረብሓታት እምነት ኣብ ዝብል ኣርእስቲ ኢና ዘለና። እቶም 14 ብዝሓለፈ ጉባኤና ርኢናዮም፣ እቶም ዝተረፉ ኸዓ ሕጂ ንሪኦም ኣለና። ኣብ ቁጽሪ 20 በጺሕና ኣለና ማለት እዩ። ንኣምላኽ ከተስምሮ የኽእለካ። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ዕብራውያን 11 ቁጽሪ 6። እቶም ብስጋ ዘለዉ ንኣምላኽ ከስምርዎ ኣይኮነሎምን እዩ። ንስኻትኩም ግና መንፈስ ኣምላኽ ሓዲርኩም እንተልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ሮሜ ምዕራፍ 8 ቁጽሪ 8 ክሳብ 19። ቁጽሪ 21፣ መንፈስ ቅዱስ ክትቅበል የኽእለካ እዩ። ካባኻትኩም እዚ ጥራይ ክፈልጥ እደሊ ኣለኹ፣ ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም? ከምቲ ኣብርሃም ንኣምላኽ ኣመኖ እሞ ጽድቂ ኮይኑ ተቖጽረሉ ዝብል፣ እምበኣርሲ እቲ መንፈስ ዝህበኩም ኣባኻትኩም እውን ሓይሊ ዝገብር ብግብሪ ሕጊ ድዩ ወይስ ብምስማዕ እምነት እዩ? ገላትያ 3 ቁጽሪ 2ን 6ን። ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም በሎም። ንሳቶም ከኣ ኣይፋልናን፣ መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም መለስሉ። ግብረ ሃዋርያት 19:2። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ። ጎይታ ኢየሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቲ እቶም ብኡ ዝኣመኑ ክቕበልዎ ዘለዎም መንፈስ እዩ ዝተዛረበ። ዮሃንስ ወንጌል ምዕራፍ 7 ቁጽሪ 38 ክሳብ 39። መበል 22 ክብሪ ኣምላኽ የርእየካ። ጎይታ ኢየሱስ እንተ ትኣምንስ ክብሪ ኣምላኽ ምርኤኺ ኣይበልኩኽን በላይ። ዮሃንስ ወንጌል ምዕራፍ 11 ቁጽሪ 40። ማርታ ምስ ጎይታ ኢየሱስ ክርስቶስ ክዛረብ ከሎ ሓውኺ ክትንስእ እዩ ክብላ ከሎ ኣብ ካልኣይ ትንሳኤ ከም ዝትንስእ እፈልጥ፣ መቓብር ኣበይ ቀቢርኩሞ ክብላ ከሎ ጨኒኡ ሕጂ ኣርባዕተ መዓልቲ ገይሩ ክትብሎ ከላ ጎይታ ኢየሱስ እንተ ትኣምንስ ክብሪ ኣምላኽ ምርኣኺ ነይርኪ ዶ ኣይበልኩኹን በላ ኢሉ። ቁጽሪ 23 ኣይተሕፍርን ኣይትሃድምን እያ ኢሉ። ስለዚ ንዓኻትኩም እትኣምኑ ክቡር እዩ፣ ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ እዩ። ቀዳማይ ጴጥሮስ ምዕራፍ 2 ቁጽሪ 7። So can you move out, Micah? ዝኣምን ዘበለ ኣይሓፍርን ይብል እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ፣ Oscar? ብልብኻ እውን ኣምላኽ ካብ ሙታን ከም ዘተንስኦ ኤልሳ፣ ፕሊዝ፣ ሚት ግበርያ። ሮሜ 10 ቁጽሪ 9 ክሳብ 11። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ ክቡር እምኒ ኩርናዕ እንብር ኣለኹ፣ ብኡ ዝኣምን ኣይክሃድምን እዩ። I don't want to see him. ኤልሳቤጥ ሓብትና ትሰምዕና እንተኸለኺ ድምፂ መፅእ ኣሎ፣ ሚት ግበርያ ፕሊዝ። ኢሳያስ 28 ቁጽሪ 16። ቁጽሪ 24፣ ኣይትጠምን ኣይትጸምእን ከኣ። ኢየሱስ በሎም፣ እንጌራ ህይወት ኣነ እየ። ናባይ ዝመጽእ ኣይጠምን፣ ብኣይ ዝኣምን ከኣ ከቶ ኣይጸምእን እዩ። ዮሃንስ 6:35። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይክጸምእን ኢሉ መለሰላ ኢሉ። ዮሃንስ 4 ቁጽሪ 14። እዚ ጎይታ የሱስ ክርስቶስ ምስታ ሳምራዊት ክዛረብ ከሎ መቕድሒ የብልካን፣ እቲ ማይ እቲ ዒላ ኸዓ ዓሚቕ እዩ ምስ በለቶ፣ ካብዚ ማይ እዚ ዝሰቲ ይጸምእ እዩ፣ ካብቲ ኣነ ዝህቦ ማይ ግን ዝሰቲ ግን ንዘለኣለም ኣይጸምእን እዩ ኢሉ ዝበላ መልእኽቲ እዩ። ቁጽሪ 25 ናብ ዕረፍቲ የእትወካ። ግብሩ ካብ ምምስራት ዓለም ተወዲኡ ክንሱ፣ ከምቲ ብቁጥዓይ ናብ ዕረፍተይ ኣይክኣትዉን እዮም ኢለ ዝመሓልክዎ ከም ዝበለ፣ ንሕና እንኣምንሲ ናብ ዕረፍቱ ንኣቱ ኢና እዩ። ዕብራውያን 4:3። ቁጽሪ 26 ኣጽዋር ኮይኑ ይከላኸለልካን ይዋግኣልካን። ኣብ ርእሲ እዚ ኩሉ ኸኣ ነቲ ናይ ክፉእ ሃልሃል ዝብል ፍላጻታት ኩሉ ተጥፍእሉ እትኽእሉ ወልታ እምነት ኣልዕሉ እዩ። ኤፌሶን 6:16። ንሕና ግና ደቂ መዓልቲ ስለ ዝኾንናን እምነትን ፍቕርን ከም ድርዒ ለቢስና ናይ ድሕነት ተስፋ ኸኣ ከም ቁራዕ ርእሲ ደፊእና ገዛእ ርእስና ብምግታእ ንንበር እዩ። ቀዳማይ ተሰሎንቄ ምዕራፍ 5 ቁጽሪ 8። ጢሞቴዎስ ወደይ፣ ኣብቲ እተነግረልካ ናይ ትንቢት ቃል ተመስሪተ እዚ ትእዛዝ እዚ እማዕቑበካ ኣለኹ። ነቲ ዝተነግረካ ቃል ኣጽኒዕካ ሓዞ፣ ተቢዕካ እውን ተዋጋእ። እምነትን ንጹህ ሕሊናን ሓዝ። ገሊኦም ሰባት ንሕሊናኦም ብዘይምእዛዝ ንእምነቶም ከምታ ብማዕበል እትጠፍእ መርከብ ኣጥፊኦምዋ እዮም። ካብዚ ከምዚ ሰውረና እግዚኣብሔር። ቀዳማይ ጢሞቴዎስ ምዕራፍ 1 ቁፅሪ 18ን 19ን። ጽቡቕ ናይ እምነት ገድሊ ተጋደል፣ ነታ ዝተጸዋዕኻላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን ተኣመንካላ ህይወት ዘለኣለም ሓዛ። ቀዳማይ ጢሞቴዎስ ምዕራፍ 6 ቁፅሪ 12። ንስድርኦም ዘየፍቅሩ፣ ተቐየምቲ፣ ሓመይቲ፣ ገዛእ ርእሶም ገቲኦም ዘይኽእሉ፣ ጨካናት፣ ሰናይ ዘይፈትዉ እዩ። ካልኣይ ጢሞቴዎስ 2 ቁፅሪ 3። ስለ ቃላቱ እግዚኣብሔር ዝተመስገነ ይኹን። ረብሓታት ወይ ጥቕምታት እምነት፣ ረብሓታት ወይ ጥቕምታት ሓቀኛ እምነት ኣብ ዝብል ኣርእስቲ ኢና ጸኒሕና። ስለ ቃላቱ እግዚኣብሔር ዝተመስገነ ይኹን። ደንጊኹም ዝኣተኹም ምናልባት ኣብ ረብሓታት እምነት ኣብ ዝብል ኣብ ገጽ 191 ቁፅሪ 15 ድሕነት የውህበና ካብ ዝብል ኢና ጀሚርና ዘለና። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ሕጂ ከምቲ ልሙድ ናብ መዝሙርና ክንሓልፍ ኢና። ንመዝሙር ዝተዳለኹም ወይ ዝተዳለኽን እንተለኽን ክቕበለኩም ክሰምዓኩም። ድሓን፣ ድሓን፣ ድሓን። ኧረ ግበሩለይ ረቢሸኩም። እምበሪ። I'm sorry. ደሓን፣ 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 ጸገም የለን። ኣዲ ሂቦምኒ ማይ ገይሮም ጠጠው ኢሎም እዮም ኣመቂጦምኒ። ኦኬ። ኖ፣ ጽባሕ ንግሆ ቴራፒስት ክትመጽእ እንድያ፣ ናብ ደቁ ክኸይድ መታን ምጽእ ኢልካ ርኢኻ መጺእካ ቴራፒስት ተቋሚትካ ኺድ ደሓን ኣይትምጻእ ኢለዮ። ሕራይ፣ ኣዴና ንዓኻ ኤልሳቤጥ ከይትመላለስ ኢለ። ሙሉእ ምሕረት ይግበረልክን ኣዴና ኤልሳቤጥ፣ ሚት ክትገብራ። ሕራይ፣ ንጸሎት ንመዝሙር ተዳለኹም ተለኹም። እንዲኻ ትመጽእ። ኤልሳቤጥ እሞ ሚት ክትገብርያ? I don't know። እንድሕር ቴራፒ ንገዛ እየ ዝኸይድ እኮ፣ ሽግር የለን። ኤልሳቤጥ ሚት ክትገብርያ? ኤልሳ ሓብትና፣ ሕራይ። ሕራይ፣ መዝሙር ዝተዳለኹም ተሊኹም፣ ተሊኽን። ኣነ ክዝምር ዶኒ ኦኬ፣ ተሰማምዑ መሪ እምበኣር። ጌታ? ሕራይ፣ ክርስቶስ ተንሥአ እሙታን። ቴራፒ ሰዓት 10 በዐቢይ ኃይለ ሥልጣኑ ወተንሥኡ ኣሰሮ ለሰይጣን። ወአግዐዞ ለአዳም ሰላም። ኮነ። ኮነ ፍስሐ ወሰላም። ኣሜን። ፍስሐ ወሰላም ይግበረልና። ኣሜን፣ ኣሜን። ሕራይ፣ ሕራይ፣ ኤልሳቤጥ ሓብትና። በስመ አብ ወመንፈስ ቅዱስ አሐዱ አምላክ አሜን። ጎይታይ ሓድሽ ኪዳን ቅዱስ ካህን፣ ናይ ጽድቂ ንጉስ፣ ናይ ዓለም መድሕን፣ ብርሃን ናይ ሃገርና ኢየሩሳሌም፣ ቅዱስ ካህን ኣሎ ኣብ ላዕላይ ሰማይ። ከቢድ ዝነበረ ናይ ሕጊ ጽዕነት፣ ካብ ኣዳም ዝመጸ ናይ ሓጢኣት ሰንሰለት፣ መታን ክድምስሶ ናይ ህዝቡ ሓጢኣት፣ ህይወቱ ኣሕለፈ ንመስቀል ስቕለት። ጎይታይ ሓድሽ ኪዳን ቅዱስ ካህን፣ ናይ ጽድቂ ንጉስ፣ ናይ ዓለም መድሕን፣ ብርሃን ናይ ሃገርና ኢየሩሳሌም፣ ቅዱስ ካህን ኣሎ ኣብ ላዕላይ ሰማይ። መጋረጃ ሓጢኣት ዝፈለየልና፣ መታን ክትርትሮ ተሰዋኣልና። ቅድስተ ቅዱሳን ናይ ተስፋ ሃገር፣ ክንኣትዋ ከኣልና ብናይ የሱስ ደም። ጎይታይ ሓድሽ ኪዳን ቅዱስ ካህን፣ ናይ ጽድቂ ንጉስ፣ ናይ ዓለም መድሕን፣ ብርሃን ናይ ሃገርና ኢየሩሳሌም፣ ቅዱስ ካህን ኣሎ ኣብ ላዕላይ ሰማይ። መስዋዕቲ ምስጋና ክንስዋኣልካ፣ ህይወትካ ዘሕለፍካ ስለ ሓጢኣትና፣ ኣብ ኩሉ ክግለጽ ግሩም ፍቕርኻ፣ መንፈስካ ብምፍሳስ ብጻሕ ህዝብኻ። ጎይታይ ሓድሽ ኪዳን ቅዱስ ካህን ናይ ጽድቂ ንጉስ ናይ ዓለም መድሕን ብርሃን ናይ ሃገርና ኢየሩሳሌም ቅዱስ ካህን ኣሎ ኣብ ላዕላይ ሰማይ። እግዚኣብሔር ተመስገነ ይኹን ስለ መዝሙሩ። ቀኒለይ ስለ ዝፈቐድኩምለይ። ኣሜን። ኢልኩም ሰማዕሙና። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ጎይታ ሓዲስ ኪዳን ቅዱስ ካህን ናይ ጽድቂ ንጉስ ናይ ዘለኣለም ናይ ዓለም መድሕን ቅድስቲ ሃገርና ኢየሩሳሌም ምስ በለት ሓግዝኒ ኤልሳቤጥ ሚት ኢኺ ዘለኺ። ሓድሽ ካህን ይርያ ጸኒሐ ኣነ። ቅድስቲ ሃገርና ኢየሩሳሌም ምስ በለት ምስ በልኩ ቅዱስ ካህን ኣሎ ኣብ ላዕላይ ሰማይ። ቅዱስ ካህን ኣሎ ኣብ ላዕላይ ሰማይ። ቃለ ህይወት የስምዓልና። ኣሜን። ንኩልና። ቅዱስ ካህን ኣሎ ኣብ ላዕላይ ሰማይ። ሕራይ ስለ መዝሙሩ እግዚኣብሔር ዝተመስገነን ዝተባረኸን ይኹን። ጎይታ ሓዲስ ኪዳን ቅዱስ ካህን ናይ ጽድቂ ንጉስ ናይ ዓለም መድሕን ቅድስቲ ሃገርና ኢየሩሳሌም ቅዱስ ካህን ኣሎ ኣብ ላዕላይ ሰማይ። ጽቡቕ ኣለኹ። ሕራይ ግርም ዝኾነ ምስዚ ጽቡቕ ኣለኹም። ናይ ተበጃዊነት ገንሸል ፋሲካ ሰሙናት ብመንፈስ ቅዱስ ምስጢር ዝመጸ መዝሙር እዩ። ደጊመ ንኤልሳቤጥ ሓብትና ዝማሬ መላእኽቲ የስምዓልና። እቶም ሰማዕና ኩላህና እውን ዝማሬ መላእኽቲ የስምዓልና። ስለዚ ምንጪ ናይዚ መዝሙር እዚ ካበይ እዩ? እግዚኣብሔር መስገን እንተወሓደ ሓደ ካብ ብሉይ ኪዳን ክልተ ከዓ ካብ ሓዲስ ኪዳን ንነፍሲ ወከፍ ሓሳብ ማለት እዩ። ምስቲ ዘለና ግዜ ሰለስተ ጥቕሲ እንተምፂና እታ ቀዳመይቲ ምንጪ መዝሙርና ካበይ እዩ? እታ ካልኣይቲ ከዓ ንዓና እዚ መዝሙር እዚ እንታይ እዩ ኢና ክንርኢ። ጎይታ ሓዲስ ኪዳን ቅዱስ ካህን ናይ ጽድቂ ንጉስ ናይ ዘለኣለም መድሕን ቅድስቲ ሃገርና ኢየሩሳሌም ቅዱስ ካህን ኣሎ ኣብ ላዕላይ ሰማይ። ኣነ ዶ ክፍትን ኣቦይ መርጌታ? ሕራይ ሳሙኤል ሓውና። ኣብ ዕብራውያን 7። ዕብራውያን 7። ልዕል ኢለ ዶ ከንብባ? ዕብራውያን 7:22 እንድያ እታ ዝሓሰብኩዋ። ሕራይ ጽቡቕ። ካብ 16 ከንብባ። እሺ። ዕብራውያን 7:16፣ 17። ንስኻ ከም መዓርግ መልከ ጸዲቅ ንዘለኣለም ካህን ኢኻ ኢሉ ተመስኪሩሉ እዩ እሞ ብዘይሓልፍ ሓይሊ ህይወት እምበር ከም ሕጊ ስጋዊ ትእዛዝሲ ካህን ኣይኮነን። እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ እተሳዕረ። ሕጊ ንሓደ እኳ ኣብ ፍጻመ ኣየብጽሖን፣ ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣተወት። እዚ ግና በቲ እግዚኣብሔር ንስኻ ከም መዓርግ መልከ ጸዲቅ ንዘለኣለም ካህን ኢኻ ኢሉ መሓለ ኣይጠዓስን ከኣ እዩ እተባህለሉ ማሕላ እዩ። እዚኣ ድማ ብዘይ ማሕላ ከም ዘይኮነት እቲኣቶም ብዘይ ማሕላ ካህናት ኮኑ። ከምኡ ድማ ንዘለኣለም መድሕን ሓድሽ ኪዳን፣ ከምኡ ድማ ኢየሱስ መድሕን ሓድሽ ኪዳን ኮነ። እዚኣ ወዲአ ኣለኹ መርጌታ። ቃለ ህይወት የስምዓልና። እዚ ግና ኢሉ እቶም ሊቃነ ካህናት ካብ ኣሮን ኣትሒዞም ክሳብ ምጽኣት ጎይታ የሱስ ክርስቶስ ዝነበሩ ካህናት ምስ ገለጸ ዝነበሮም ኣገባብ ክህነት፣ ምኽንያቱ እቲ ሲምፖል ወይ ምሳሌ ኢልና ነጥምቆ ነቲ ኣማናዊ ነገር መግለጺ ክኸውን ዝኽእል እምበር ክበቕዖ ስለ ዘይክእል፣ እዚ ግና በታ እግዚኣብሔር ንስኻ ከም መዓርግ መልከ ጼዴቅ ንዘለኣለም ካህን ኢኻ ኢሉ መሓላ ኣይጠዓስን ከኣ እዩ እተባህለሉ መሓላ እዩ። እዚኣ ድማ ብዘይ መሓላ ከም ዘይኮነት እቲኣቶምሲ ብዘይ መሓላ ካህናት ኮኑ። ከምኡ ድማ ኢየሱስ መድሕን ዝሐሸ ኪዳን ኮነ። ምኽንያቱ ዕብራውያን ነቲ ክህነት ናይ ኣሮንን ሰንሰለታዊ ክህነት ኣሮን ተቐቢሎም ንክህነት ጎይታ የሱስ ክርስቶስ ክቐበሉ ስለ ዝጸገሞም፣ መራሕቶም ኣንፈቶም ስለ ዘጥፍእዎም፣ እቲ ሊቀ ካህናት ናይ ኣሮንን ሊቀ ካህናት ናይ ኢየሱስ ክርስቶስን ከመይ ከመይ ከም ዝኾነ እዩ ዝገልጽ ማለት እዩ። ምኽንያቱ ንሳቶም እቲ ሊቀ ካህናት ንሓደ ዓመት እዩ ዝኸውን፣ ብድሕሪኡ ካልእ እዩ ዝትካእ። እዚ ሊቀ ካህናት መጀመርያ ምእንቲ ሓጢኣት ርእሱ እዩ መስዋእቲ ዘቕርብ። ምእንቲ ገዛእ ርእሱ መስዋእቲ ምስ ኣቕረበ ካልኦት ሓጥኣን ተነሲሖም ክመጹ ከለዉ ተቐቢሉ መስዋእቲ ኣብ ክንድኦም የቕርብ እዩ። እዚ ሊቀ ካህናት እዚኣቶም ኣብ ቤት መቕደስ ክቕዘፉ ዘሎ ተኽእሎ ኸዓ ዓብዪ ነይሩ። ስለዚ ናብ ቤት መቕደስ ክኣትዉ ከለዉ ብሰንሰለት ተኣሲሮም እዮም። ምኽንያቱ ኣብቲ ውሽጢ ቤተ መቕደስ እንድሕር ቀዚፍዎም ኣብኡ ኣውቲ ከውፅኦም ዝኽእል የለን። በቲ ሰንሰለት ተኣሲሮምሉ ዘለዉ ጋቲቶም እዮም ዘውፅዎም። ሕጂ ስለዚ ክሳብ ክንደይ ከቢድ ከም ዝነበረ። ስለዚ እዚ ግን ከምኣቶም መዓልቲ መዓልቲ መስዋእቲ ከቕርብ ኣየድልዮን ኢሉ ሓንሳብን ንሓዋሩን ገዛእ ርእሱ ከምቶም ካልኦት ካልእ መስዋእቲ ዘይኮነስ ገዛእ ርእሱ መስዋእቲ ከም ዘቕረበ እዩ። ስለዚ ናይ ብሓቂ እዩ እሱ ክፍተን ከሎ ምእንታና ተፈቲኑ እዩ እሞ ክድንግጽ ዘይክእል ሊቀ ካህናት የብልናን እዩ። ከምኡ እውን ካብዚ ምዕራፍ እዚ ከይወፃእና ከለና ካብዚ መፅሓፍ እዚ ካብ ዕብራውያን ኣነ እንዲ ክብል ኢለ ነይረ ዕብራውያን። ሓራይ ሓራይ ሓራይ። ስጋዕ ዘውፅኦ። Go ahead ኤልሳቤጥ ሓብትና። ኩሉ ዕብራውያን ብዛዕባ እዚ ሊቀ ካህናት ዝፍጽም ሊቀ ካህናት ኢየሱስ ክርስቶስ ይዛረብ ዘሎ። ብጣዕሚ ናይ ብሓቂ ምስጋዕ ዘውፅኦ እንዶ ደንጊ። ዕብራውያን 9:12፣ ዕብራውያን 4:14 ከማን ከምኡ እዩ ዝብል። ብሕልፊ 9:12። 9:12 ኣንብብያ ኣንብብያ ኤልሳቤጥ። ኣባይ 9:12 ብደም ዲበላታትን ምራኽትን ዘይኮነስ ብደም ርእሱ ናይ ዘለዓለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ስለዚ ደም ዲበላታትን ኣራሑን ሓሙኽሽቲ ኣራሑን ኣብቶም ዝረኸሱ ተነጺጉ ንምጽራይ ስጋ ዘቐድስ ካብ ኮነስ ደም ክርስቶስ ብናይ ዘለዓለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ሞት ግብሪ ዘየንጽሆ። ቃለ ህይወት የስምዓልና። ቃለ ህይወት የስምዓልና ኤልሳቤጥ ሓብትና። 4:14 ሃማን ከም ኣዳርጋ እያ። ኣንብብያ ኣንብብያ ደሓን። ደጊም ብዘይ ሓጢኣትሲ ብኹሉ ከምዚ ከማና እተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብዩ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባን ረድኤትን ዝኸውን ጸጋ ክንረክብ ብትብዓት ናብ ዙፋን ጸጋ ንቕረብ። ኣሜን። ብጣዕሚ ጽቡቕ። ደጊም ብዘይ ሓጢኣትሲ ብኹሉ ከምዚ ኸማናት ተፈቲኑ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓቢ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ምእማንና ምስቲ ርእሲ ናይቲ እምነትና እውን ዝኸይድ እዩ። እግዚኣብሔር መስገን። ቅድስቲ ቤተ ክርስቲያንና ሊቀ ካህናት ኢላ ሞጎስነ ዝብል ሊቀ ካህናት ዘይቀውም ሎሙ ለቅዱሳን በደብተራ ስምዕ እንተ እግዚኣብሔር ተከላ ውእቱ ኢየሱስ ክርስቶስ ምስ በለት ዘበነቢያት ነቢይ ዘበሃዋርያት ሃዋርያ ዘበሃበ ኣብ ወልድ ወዘበመንፈስ መንፈስ ዘበድንግል ህፃን ዘበነቢያት ነቢይ ዘበሃዋርያት ሃዋርያ ዘበሰማዕታት ኣክሊል መምህር ሊቀ ማህበር ውእቱ ኢየሱስ ክርስቶስ ኢላ ኣቲ ናይ ጎይታና ኢየሱስ ክርስቶስ ሊቀ ካህናትነት ትገልጾ እሞ ናይ ብሓቂ ጎይታ ሓዲስ ኪዳን ቅዱስ ካህን፣ ናይ ጽድቂ ንጉስ፣ ናይ ዓለም መድሕን፣ ቅድስቲ ሃገርና ኢየሩሳሌም፣ ቅዱስ ካህን ኣሎ ኣብ ላዕላይ ሰማይ እዩ። ኣብዚ ሕቑፊ ቅዱስ ካህን ክንከውን ኢልና እምነትና ኢና ብተስፋ ነቲ ሰማያዊ ጉዕዞናስ ብተስፋ ንጽበዮ ዘለና እሞ፣ ደጊመ ስለ መዝሙሩ እግዚኣብሔር ዝተመስገነ ይኹን። ሓብትና ኤልሳቤጥ ቃለ ህይወት የስምዓልና፣ ነቶም ዝሰማዕና ኩላህና እውን ቃለ ህይወት የስምዓልና። ኣብዚ ናይ ሎሚ ኣርእስትና ተወሳኺ ሓሳባት ንጉባኤ ጠቅም እዩ ንብሎ፣ ሕቶ፣ ርእይቶ እንተልዩ፣ ከምኡውን ናይ ሎሚን ናይ ትማልን ጉድለትና ንጽባሕ ድሕር ጽባሕ ከይንደግሞ ምእንቲ መእረምታውን ብትሕትና ክንቅበል ድልዋት ከም ዘለና ክሕብረኩም እፈቱ። ስለዚ ረብሓታት እምነት ኣብ ዝብል ካልኣይ ክፋል ኣብ ዝሓለፈ ግዜና ካብ 1 ክሳብ 14 ርኢና። ሎሚ ኸዓ ካብ 15 ክሳብ 26 ረብሓታት እምነት ዝብል ኢና ርኢና። ኣቦታትና ኸዓ ተኣምኖሰ መሰረት ይእቲ፣ እምነት መሰረት እያ፣ ካልኦት ስነ ምግባራት ከዓ መንደቕን መዝበብን ጉልላትን ኢሎም። ስለዚ ኸዓ እዮም ኣቦታትና ቅኑዕ እምነት ንኽህሉ፣ ስደት ኣብ ዘድልዮ ብስደት፣ ሰማዕትነት ኣብ ዘድልዮ ብሰማዕትነት፣ ትዕግስቲ ኣብ ዘድልዮ ብትዕግስቲ፣ ምዝራብ ኣብ ዘድልዮ ብዘረባ፣ ምብጃው ኣብ ዘድልዮ እናተበጀው ነቲ ቅኑዕ እምነት፣ ወልድ ዋህድ ዝብል ቅኑዕ እምነት፣ ክርስቶስ ፍጹም ኣምላኽ፣ ፍጹም ኣምላኽ ብመለኮቱ፣ ፍጹም ሰብ ብትስብእቱ፣ መለኮትን ትስብእትን ከዓ ካብቲ ብብስራት ቅዱስ ገብርኤል መልኣኽ ግዜ ካብቲ ተዋሃድሉ ንዘለኣለም ተዋሂዶን ከም ዝነብሩ፣ እዚ ቅዱስ እምነት ንኽህሉ ዋጋ እንዳኸፈሉ እዮም ናባና ኣብፂሖም እሞ፣ ስለዚ እቲ መሰረት እምነት መሰረት ኩሉ ነገር ስለ ዝኾነ እዩ። እዚ ኸዓ እምነት እንታይ ይጠቕመና፣ እምነት ዘይምህላው እንታይ ሳዕቤን ይህልዎ ኢሉ ኣስፊሑ ኣቐሚጥዎ ዘሎ። ኣብ ዝሓለፈ ግዜና ከም ዝረኣናዮ እውን ክንደይ ዓይነታት እምነት ኣሎ። ኣየናይ እምነት ኢና ክህልወና ንደሊ? ኣየናይ እምነት እዩ ኸ ምሳና ዘሎ? እቲ ምሳና ዘሎ እምነት ኣብ ቅድሚ እግዚኣብሔር ዘይቅቡል፣ ገጽ እግዚኣብሔር ዘየርኢ እንተኾይኑ እምነትና ከመይ ገርና ንለልዮ? ከመይ ገርና ንኣልዮ? ከመይ ገርና ገጽ ኣምላኽ ዘርኢ እምነት፣ ቅኑዕ እምነት ክንሕዝ ከም ዘለና? ምኽንያቱ እምባታት ዘግዕዝ እምነት፣ ሙሉእ እምነት፣ ሓያል እምነት፣ ድኹም እምነት፣ ጎደሎ እምነት፣ ምዉት እምነት እናተባህለ እምነት ኣብ ክንደይ ከም ዝከፋፈል ኣብ ዝሓለፈ ግዜና ብሰፊሕ ርኢናዮ ኢና እሞ፣ በዚ ምኽንያት እዩ ኸዓ እቲ ንምንታይ ኢኻ ትኣምን፣ ንምንታይ እዩ ፍረ እምነት ዘድልየና ዘሎ ኢሉ ተጨባጥ ዝኾነ ብዛዕባ ጥቕምታት እምነት ይገልጸልና ኣሎ ማለት እዩ። ስለዚ ኣብዚ ኢና ዝሓለፈኩም፣ ምናልባት ምስ ጀመርና ዝመጻኹም፣ ረብሓታት እምነት ኣብ ዝብል ካልኣይ ክፋል ካብ 15 ክሳብ 26 ዘሎ ረብሓታት እምነት ኢና ክንርኢ ምሲና እሞ፣ ኣብዚ ዘለኩም ሕቶ፣ ተወሳኺ ሓሳብ ክንቅበለኩም ድልዋት ኣለና። ይስማዕ ኣለኹ ድየ? ዋይ፣ ሕጂ እምበረይ ጠፊእኹም እንዲኹም ውዒልኩም። እዋ። ኣና መሪጌታ። ኣብያትኒ፣ ናተይ ድያ ኣብያሃና? ንስኺ ወፂኺ ጸኒሕኺ። ስማዕ ነርኢ ናትኪ እዩ። ይስማዕ ኣለዎ። ምስ ኣበየትኒ እንድየ ወፂአ። ኦኬ፣ ኦኬ። ኣኔለይ። እራይ። ስለዚ ምናልባት ዝሓለፈና ከይንህሉ ተን ናይ ሎሚ ዝነበራ ካብ 15 ክደግመን እየ። ቁጽሪ 15 ድሕነት የውህበና። ብዘይ እምነት ድሕነት ስለ ዘሎ ዝኣመነ ዝተጠምቀን ክድሕን እዩ፣ ዘይኣመነ ግን ክኹነን እዩ ዝብል ወንጌል ማርቆስ 16፣ 16 ድሕነት የውህበና። ካልኣይ ምዕራፍ ቁጽሪ 16 ርእስና ክንሃንጽ የኽእለና። ብእምነት ኢና ነብስና ክንሃንጾ ንኽእል ማለት እዩ። ቁጽሪ 17 መልሲ ጸሎትና የውህበና። ሓቀኛ እምነት እንተሊና፣ ሓቀኛ ጸሎት ንጽሊ እሞ፣ ሓቀኛ ጸሎት ተጸሊና ኸኣ ናይ ጸሎትና መልሲ ካብ ኣምላኽ ንረክብ። ምኽንያቱ እቲ ጸሎት ቅቡል እንተዘይኮይኑ ኣምላኽ ኣይምልስን እዩ ማለት። ቁጽሪ 18 ተኣምራት የስዕበልካ። እቶም ሓቀኛ እምነት ዘለዎም ብእምነት እምባታት ከግዕዙ ከም ዝኽእሉ፣ በዓል ዳንኤል ብእምነት ኣፍ ኣናብስቲ ከም ዝዓጸቡ፣ ኣብ ሓዲስ ኪዳን እውን በዓል ጴጥሮስ ብእምነት እግዚኣብሔር ኣፍ ኣናብስቲ ከም ዝዓጸወሎም፣ ኣናንያ፣ ኣዛርያ፣ ሚሳኤል እቶም ሰለስተ መንእሰያት ብእምነት ነቲ ጉሁር ሓዊ ከም ዝሰገርዎ፣ በዓል ሰሱናን ካልኦት ቅዱሳን ኣንስቲ፣ በዓል ኣስቴር፣ በዓል ዮዲት ብእምነት ሓያላት ነገስታት ከም ዝሰዓራ፣ እዚ ኩሉ ሓይሊ እምነት ተኣምራት ንኽትገብር ተኣምራት የስዕበልካ ኢሉ ማለት። ቁጽሪ 19 ካብ ፍርዲ የድሕነካ ኢሉ። ምኽንያቱ እቲ ብወልድ ዝኣምን ኣይፍረዶን እዩ ተባሂሉ ተጻሒፉ ኣሎ ማለት እዩ። ቁጽሪ 20 ንኣምላኽ ከነስምሮ የኽእለና ኢሉ። ቅኑዕ እምነት እንተ ደኣ ሒዝና፣ ፍረ እምነት እንተ ደኣ ፈሪና፣ ንኣምላኽ ዘስምር ህይወት ይህልወና። ሄኖክ ኢሉ ኣብ ዘፍጥረት 15 ከምኡውን ኣብ ዕብራውያን ሃዋርያ ቅዱስ ጳውሎስ ሄኖክ 300 ዓመት ምስ ኣምላኽ ተመላለሰ። ሄኖክ ብህይወቱ ከሎ ንኣምላኽ ኣስመሮ። ንኣምላኽ ስለ ዘስመሮ ኸኣ እግዚኣብሔር ኣግዒዝዎስ ክሳብ ሕጂ ሞት ኣይጠዓመን ኢሉ። ስለዚ ንኣምላኽ ከነስምሮ የኽእለና እዩ። ቁጽሪ 21 መንፈስ ቅዱስ ክትቅበል የኽእለካ እዩ። እቲ ቀኖና ቤተ ክርስቲያን መጀመርያ ጥምቀት ኣብ ሕፃናት፣ ጥምቀት ብድሕሪኡ ሜሮን፣ ብምቕባእ ቅዱስ ሜሮን ከኣ እንታይ መንፈስ ቅዱስ፣ ጸጋ መንፈስ ቅዱስ ንቕበል። ስለዚ እምነት መንፈስ ቅዱስ ከም ንቕበል ይገብረና እዩ። መበል 22 ክብሪ ኣምላኽ የርእየካ እዩ። ክብሪ ኣምላኽ የርእየካ። እንታይ እዩ? ብእምነት ሓሊፍና፣ ፍረ እምነት ምስ ፈረና፣ ኣቦና እዮብ ኣብ ምዕራፍ 42 ቁጽሪ 2 ክሳብ 5 ዘሎ፣ ቀደም ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግን ዓይነይ ሪኣትካ። ጎይታ ኢየሱስ ክርስቶስ ከኣ እዚ ስለ ዝኾነ እዩ። ንጹሃት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ዝብል። ስለዚ ክብሪ ኣምላኽ ከም ንርኢ ይገብረና እዩ። ቁጽሪ 23 ሓቀኛ እምነት ኣይተሕፍርን ኣይትሃድምን እዩ። ሓቀኛ እምነት ዘለዎ ኣብ ዝኾነ ይኹን ቀሪቡ፣ ኣብ ሓያላት ይኹን፣ ኣብ ነገስታት ይኹን፣ ኣብ መናፍቓን ይኹን፣ ኣብ ኣረማውያን ይኹን ቀሪቡ ኣይሓፍርን እዩ። ምኽንያቱ እቲ ቃል እንታይ ኢሉ? ንስኻትኩም ኣይኮንኩምን ትዛረቡ፣ መንፈስ ቅዱስ እዩ ብኣኻትኩም ገይሩ ዝዛረብ እዩ። መንፈስ ቅዱስ ብኣና ገይሩ ክንትዛረብ እንተኾይኑ ኸዓ ሓቀኛ እምነት ክህልወና ኣለዎ። እቲ ሓቀኛ እምነት ከዓ ፍረ መንፈስ ቅዱስ ክፈሪ ምስ ዝኽእል እዩ ዝረጋገጽ ኢሉ። ስለዚ ኣይተሕፍርን እያ ኢሉ። ቁጽሪ 24 ኣይትጠምን ኣይትጸምእን። እምነት፣ ሓቀኛ እምነት ዘለዎ እንታይ ይገብሮን? ኣይጠምን ኣይጸምእን። ምኽንያቱ እንታይ ዝገብር እግዚኣብሔር? ነቶም ብሓቂ ዝእመንዎ ኣብቲ እዋን ጥሜት መጋቢ ይኾኖም እዩ። ንነቢ ኤልያስ ኣብ ሩባ ከሪት ኳዃት ገይሩ ይምግቦ ከም ዝነበረ፣ ንግሆን ምሸትን እቶም ኳዃት ሕብስትን ስጋን ሒዞምሉ ይመጹ ከም ዝነበሩ፣ ብፍቓድ ኣምላኽ እቲ ሩባ ከሪት ምስ ነጸፈ፣ እቶም ኳዃት ምምጻእ ጠጠው ምስ በሉ እውን እግዚኣብሔር ክትምግበካ መበለት ናይ ሰራጵታ ኣዚዘልካ ኣለኹ እሞ ኪድ ኣብኣ ተመገብ ከም ዝበሎ፣ ንሱ ከም እተመገበ፣ እታ መበለት ናይ ሰራጵታ እውን ኩሉ ሰብ ኣብ ጥሜትን ኣብ ጭንቅን 3 ዓመትን 6 ወርሕን ክሽገር ከሎ፣ ንሳ ግን ብበረኸት ኣምላኽ ከም ዘይጎደላ እዩ ተጻሒፉ ዘሎ። ስለዚ ሓቀኛ እምነት ከም ዘይንጠሚ፣ ከም ዘይንጸምእ ገብረና። ስለዚ ኸዓ እዩ እምነት ኣገዳሲ ዝኸውን ማለት እዩ። ቁጽሪ 25 ናብ ዕረፍቲ የእትወና እዩ። ናብቲ ናይ ዘለኣለማዊ ዕረፍቲ። ኣታ ሕያዋይን እሙንን ጊልያ፣ ኣብ ሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ፣ ናብ ሓጎስ ጎይታኻ እቶ፣ ናብ ዕረፍቲ ጎይታኻ እቶ ዝብል ሰማያዊ ሞገስ፣ ዘለኣለማዊ ብስራት ከም ንሰምዕ ዘግብረና ሓይሊ እምነት እዩ። ቁጽሪ 26 ናይ መወዳእታ ኣጽዋር ኮይኑ ይከላኸለልካን ይዋግኣልካን እዩ። ስለዚ እቶም ናይ እምነት ሰባት፣ ከምቲ ሃዋርያ ጳውሎስ ኣብ ዕብራውያን ኢልዎ ዘሎ፣ እቶም ናይ እምነት ሰባት ብስጋ፣ ብኹናት፣ ብወልታ፣ በጽዋር፣ ብሰረገላ፣ በፍራስ ዘይኮነስ፣ ብምንታይ እዮም ዝዋግኡ ነይሮም? ብሓቀኛ እምነት እዮም ዝዋግኡ ነይሮም ማለት። ኣብ ሓቀኛ ኣምላኽ፣ ኣምላኽ ስለ ዘሎ፣ መንፈስ ቅዱስ ስለ ዝሓብሮ ኸዓ፣ ኣብ ሓቀኛ እምነት ኮይኖም ከዓ ሰዓርቲ ኮይኖም ይወፁ ነይሮም እዩ። ስለዚ ቅድስቲ ቤተ ክርስቲያን ከምዚ ዝመሰለ እምነት ክህልወና ምእንቲ፣ መጀመርያ እቲ ዓይነታት እምነት ከነለልዮ፣ እምነትና ድኹም ከይከውን፣ እምነትና ጎደሎ ከይከውን፣ እምነትና ምውት ከይከውን። መብዛሕትና ኦርቶዶክሲ ስለ ዝኾንና፣ ኣብ እምነት ኦርቶዶክሲ እየ ዘለኹ ስለ ዝበልና ጥራይ ንድሕን ዝመስለና ውሑዳት ኣይኮንናን እዩ። ስለዚ ናይቲ እምነት ተጠቀምቲ ንኸውን ግን ኣብቲ ቅኑዕ እምነት ኦርቶዶክስ ኮይንና ቅኑዕ ፍረ መንፈስ ቅዱስ ምስ እንፈሪ ጥራሕ ምዃኑ ክንፈልጥ እያ ቤተክርስትያን ትምህረና። ነዚ መደብ እዚ ሰሪዓትልና እሞ እግዚኣብሔር ምስትውዓል ይሃበና። ስለዚ እዚኣቶም እዮም ነይሮም እቶም ናይ ሎሚ ምሸት። ምናልባት ዝሓለፈና ወይ ምስ ጀመርና ዝኣተኹም እንተሊኹም ንመዘኻኸሪ ኢለ ካልኣይ ግዜ ደጊመዮም ማለት እዩ። ቃለ ህይወት የስምዓልና። ናይ ብሓቂ ከም ኣነ ደንጒና ዝመፀና ሰሚዐ ሕጂ። ኣሜን ኣሜን። ንኩላህና ቃለ ህይወት የስምዓልና። ከመይ ኣምሲኹም ኩልኹም ኣቦና? ርሑስ ኣውደ ዓመት። ኣሜን ኣሜን። ክርስቶስ ተንሥአ እሙታን። በዐቢይ ኃይል ወሥልጣን። አሰሮ ለሰይጣን። አግዓዞ ለአዳም። ሰላም። አመ ይእዜ። ኮነ። ፍስሐ ወሰላም። ፍስሐ ወሰላም ይግበረልና። እንኳዕ ደሓን ኣተኹም። እንኳዕ ደሓን ፀናሕኩም ኣቦና። ኣሜን። ክልተ ሕቶ ኣለዋ። ነታ ሓንቲ ካብዚኣ መፅሓፍ ውፅእ ዝበለት እያ፣ ግን ኣብዛ ናይ ፋስጋ እያ ብዙሕ ሓንቲ ነገር ክስታይ ምስ ሰብ ተኣሽሙ ጌርናሲ ክትበርሃለይ ደዊለ እውን ክነግረኩም ሓሲበ ነይረ፣ ረሲዐዮ። ግን ኣብኡ ከላ ንኩላህና ትምህርቲ ትኾነና ኮይና ተሰሚዓትኒ። ኣብታ ናይ ሓሙስ ፅግቦሲ፣ ኣብታ ናይ ሓሙስ ፅግቦሲ እግሪ ምሕፃብ ጎይታና የሱስ ክርስቶስ፣ ከምቲ ኣነ ትርድኣኒ እሞ ክነግር፣ እታ መልሲ ዝረኸብኳ ካብ ካልኦት ከዓ ከተብርሁለይ። ትሕትና ንክምህረና እሱ ዝኣክል ትሒቱ ነቶም ደቂ መዛሙርቱ ከምዚ ገይረ ሓፅብ ኣለኹ እሞ ንስኻትኩም ከዓ ንሕድሕድኩም ተፋቒርኩም እጋርኩም ተሓፀቡ ኢሉ። ትሕትና ክምህረና እያ ኣነ ዝርዳኣ። ሕጂ ኣብታ ናይ ሓሙስ ፅግቦ ኣብ ቤተክርስትያንና ሓደ ሰባት ዝመፁ ነይሮም እሞ መፂኦምስ ከይተሓፅቡ ብኸመይ እያ ተላዒላ እታ ሕቶ። ዋ ንምንታይ ኢለስ ኖ እግርኻ ትሕፀብሲ ኣብ ቁርባን ጥራይ ክትከውን ኣለካ መፂኣ እታ ሕቶ። ኣነ ከምኣ ኣይትርድኣንን እያ፣ ግን ክሓትት እየ እሞ ንኩላህና ትበርሃልና ኢለ እያ። እሳ እታ ቀዳመይቲ ሕቶ እያ። ምናልባት ከተብርሁልና ትኽእሉ ትኾኑ። ማቴሲ ዋላ ከም ዝረኣኽዎ እውን ኣብ ቁርባን ዘይበፅሑ እውን ኣእጋሮም ተሓፀቡ ርእየ። ንሳ ግን ብምንም ዓይነት እቲ ንምንታይ ደኣ ድሕሪ እግሪ ምሕፃብ እንዲቱ ቁርባን ከዓ ከምዚ ጌርኩም ስጋይ ደመይ ብልዑ ኣነ ምሳኹም ንስኻትኩም ምሳይ ዝበለ ኢላትኒ እሞ ኣብኣ ቁርብተይ ከተብርሁለይ ደልየ ኣለኹ። ሕራይ ፅቡቕ። እታ ካልኣይቲ ኸ? እታ ካልኣይቲ ኸ ኣብታ 18 ተኣምራት ብዛዕባ እምነት እዛ ኩላ ገሊፅኩምልና ኢኹም። ብጣዕሚ ዘገርም እዩ። እቲ እምነት ብጣዕሚ ከመይ ኣገዳሲ ከም ምዃኑ ኣብ ናይ ሃይማኖት ብእምነት ከም ዝኾነ ተቐዳመይቲ ኢልኩም ኩሉ ገሊፅኩምልና። ሕጂ ናተይ ሕቶ ዘላ ኣብታ ተኣምራት ይስዕበካ። ነቶም ዝኣምኑ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውፅኡ እዮም። ብሓድሽ ልሳን ካብ ክዛረቡ ኣትማን ክሕዙ እዮም። ዝቕትል እንተሰትዮም ከኣ እቶም ኣይክጎድኦምን እዩ። ኣእዳዎም ኣብ ሕሙማት ከንብሩ ንሳቶም እውን ክድሕኑ እዮም። ንሳቶም ድማ ወፂኦም ኣብ ኩሉ ሰበኹ። ጎይታ ምስኣታቶም ይነብር፣ ነቲ ቃል እውን ብዝስዕብ ተኣምራት የጽንዕዎ ነበሩ ኢሉ። ኣብቲ ታሕቲ እውን ኣብዚኣ ሕጂ ናተይ ሕቶ ዘላ ኣብታ ታሕቲ እውን ካብ ኩሉ ነፍሲ ፍርሓት ኮነ፣ ብዙሕ ተኣምራትን ተኣምራት፣ ኣሜን፣ ተኣምራትን ትእምረትን ድማ ብሃዋርያት ተገብረ። ሕጂ ኣብዚኣ መብዛሕትኡ እቲ እምነት ሕጂ ኣብ ዘለናዮ ግዜ ንርኢ ኣለና፣ ከምዚ ኢዶም ኣቢሎም ሲ የድሕኑ፣ ሕማም ኣውፅኡ፣ ጋዳኒት ውፅኡ ንርኢ ኣለና ኣብዚ ካልእ ሃይማኖታት። ሕጂ ንዓይ ክትበርሃለይ ደልየ ዘለኹ ሲ ኣብዚኣ ዝብል ዘሎ ሃዋርያቱ ሕጂ እታ እምነት ዋላ of course ከምዛ ትብሉና ዘለኹም እታ እምነት ክንኣምን ብደንቢ እቲ እምነት እዩ ዝምህረና ዘሎ። ከመይ ገይሮም ንሳቶም ኣሚኖም ሃዋርያት ሲ ናይ ብሓቂ በቲ እምነቶም ሲ ከምዚ ገይሩ እታ ሽም ሂብዎም፣ ፍቓድ ሂብዎም ከምኡ ንክበፅሑ። ሕጂ ንሕና ከዓ በቲ እምነት ንመንግስተ ሰማይ ምስኡ ክንኣቱ ኣኾይና ትርዳእኒ እምበር ኢድካ ኣቢልካ ኣብዚ ሲ ንሳ ቁርተይ ከተብርሁለይ ደልየ ኣለኹ። ኣብዚ ግዜ ሕጂ ኢዶም ኣውፅኦም ኣሚን ኣንቢሮም ከምዚ ጌርና ሰዲድና ከምዚ ጌርና ሕዊና ስለ ዝብሉስ ምዛ ኣብዚ ዘላ ሕጅስ ኣብዚኣ ንሃዋርያቱ እዩ ዝብል ዘሎ። እቶም ሃዋርያቱ ምስኡ ብደንቢ እሙናት ስለ ዝነበሩ ንዓና ክምህረና እቲ እምነት ከመይ ጌርና ክንሰርሓሉ ከም ዘለና ኮይና ተረዲኣትኒ እሞ ብቁርተይ ከተብርሁለይ። እግዚኣብሔር ይመስገን። እታ ቀዳመይቲ እታ ምዕራፍ 13 እንድሕር ርኢናያ፣ ንትሕትና ጥራይ ዘይኮነ የእጋር ዝሕጸብሲ ናይቲ ውሽጥና ክሕጸብ ዘለዎ ኣምላኽ ብደሙ ዝሓጽበና፣ ምኽንያቱ ኣነ እንተዘይሓጺበካ ምሳይ ግደን ክፍልን የብልካን ኢልዎ ጎይታ ንጴጥሮስ። ምኽንያቱ ደጋዊ ምሕጻብ ወይ ንትሕትና፣ ስርዓተ ትሕትና ሓደ ካብቲ ስርዓተ ትሕትና እዩ። እቲ ቀንዲ መልእኽቲ ግን ሓቀኛ ንስሓ እንተተነሲሕና ኣምላኽ ክሓድገልና ምዃኑ። ከምቲ ጎይታ ዝሓጸበና ኸዓ የእጋር ሕድሕድና ክንሓጽብ ከም ዘለና ኩላህና። የእጋር ሕድሓድና ምሕጻብ ማለት ከዓ ኣምላኽ ክሓድገልና እንተኾይኑ ንሕና ብፍጹም ልቢ ክንሓድግ ከም ዘለና እዩ እቲ መልእኽቲ ማለት እዩ። ብዛዕባ ንቆራብያን ጥራይ እዩ እዚ እምበር ዘይቆረበ ሰብ ወይ ዘይቆረበት ኣደ ክትሕጸብ ኣይግባእን እያ ዝብል እንተኾይኑ ኣብኡ ከለና እዚ ዝብልዮ ዘለኽስ ካበይ ኢኺ ረኺብክዮ ኣለዎ ድዩ መወከሲ ኢልና ክንሓታ ንኽእል ኢና። ምናልባት ሰሚዓ ድያ ወይ ኣሎ ድዩ መወከሲ እንተልዩውንሲ ምናልባት ኣብ ጽሑፍ ረኺበዮ ክትብል እንተኾይና። ካልእ ንሕና ክንገብሮ ዝግባኣና ግን እግዚኣብሔር ይመስገን ኦንላይን ይኸይድ ስለ ዝነበረ ሕጂ እውን ኣብ ዝኾነ ግዜ ነቲ ናይ ቤተ ክርስቲያንና እንታይ ሽሙ ሚድያ ከፊትና ናይ ዕለት ክንድዚ እንተ ደኣ ኣልናዮ ክንሪኦ ስለ ንኽእል፣ ካብ ዝዓበየ ክሳብ ዝነኣሰ፣ ካብ ዓብይ ቆልዓ፣ ሰብኣይ፣ ሰበይቲ፣ ኩሉ ሰብ ስለ ዝተሓጽበ እቲ ሓቂ ባይታ ዘሎ እዚ ኢልና ከነረድእ ንኽእል ኢና ማለት እዩ። ስለዚ እታ ቆራብያን ጥራይ እዮም ክሕጸቡ ዘለዎም ትብል ጌጋ እያ። ምኽንያቱ እቲ ስርዓት ንንጹሃት እምበር ንዘይነጽሁስ ኣይምልከቶምን እያ ተስምዕ ማለት እዩ። Thank you ኣቦና ኣብሪኹም። ጌጋ ከምኡ ማለት ተረዲኣት። I mean ኣነ እውን ከማያ ዝኣምን ግን ብከምዚኣ ምግላፅኩም ኮይን ኣብቲ ኦንላይን እውን ይስማዕ እቲ ከምኡ ዓይነት ሕቶ ዘለዎ ሰብ። ፅቡቅ፣ ብጣዕሚ ፅቡቅ። እታ ካልኣይቲ ኢዶም ኣንቢሮም ዝፍውሱ፣ ማየ ጸሎት ነጺጎም ዝፍውሱ፣ መድገሚያ ገይሮም ገሪፎም ዝፍውሱ፣ ዝተፈላለየ ዓይነት ኣፈዋውሳ ክንርኢ ንኽእል ኢና። እቲ ቀንዲ ከነተኩረሉ ዘለና ግን እቲ ዝግበር ተኣምራት ብሓይሊ መን ይግበር ኣሎ? ብሓይሊ መንፈስ ቅዱስ ድዩስ ወይ ብሓይሊ መንፈስ ርኹስ እዩ? ምኽንያቱ ኩሉ ግዜ ዓርቢ ዓርቢ መጽናዕቲ መጽሓፍ ቅዱስ ንምሃር ዘለና መሰረትና ምንጭና እሱ ስለ ዝኾነ መጽሓፍ ቅዱስ እንታይ ይብል ኢና ክንብል ዘለና። እተን ኩለን መጻሕፍቲ ኸዓ እዚ ትማሊ ሰንበት ዝነበረ በከመ ይቤ ወንጌል፣ በከመ ይቤ እግዚእነ በወንጌል፣ ወንጌል ከም ዝበሎ፣ ጎይታ የሱስ ክርስቶስ ኣብ ወንጌል ከም ዝመሃሮ መሰረት እንዳበሉ እዮም። ስለዚ እቲ ግብረ ሓይሊ ብመን እዩ ዝግበር? ኣብ ካልኣይ ጢሞቴዎስ፣ ይቕሬታ፣ ኣብ ካልኣይ ተሰሎንቄ ምዕራፍ 2 ካብ ቁፅሪ 7 ጀሚሩ እንታይ ይብል? ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝፅረግ ድሮ እኳ ይዓዪ ኣሎ። እቲ መፍረስ ሕጊ ድማ ሽዑ ክግለጽ እዩ። ንዑ ጎይታ የሱስ ክርስቶስ ብመንፈስ ኣፉ ገይሩ ከጥፍኦ እዩ። ብምግላጽ ምትኣት እውን ከንቱ ክገብሩ እዩ። እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ንዓኣቶም ናይ ኣመጻጽኣ ብኹሉ ጥበረ ዓመጻ፣ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ዝኸውን እዩ። ስለዚ ኸኣ ኢሉ ኣብ ቁፅሪ 11ን 12ን እቶም ብዓመጻ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ሰደደሎም። ሕጂ እቲ ቀንዲ፣ መን እዩ እቲ ተኣምራት ይገብር እየ ዝብል ዘሎ ዘይኮነስ በየናይ መንፈስ እዩ ዝግበር ዘሎ እቲ ግብረ ሓይሊ? ምኽንያቱ እንተተኻኣሎምሲ ነቶም ሕሩያት እኳ ንምስሓት ዓበይቲ ትእምርትን ተኣምራትን ክገብሩ እዮም ኢሉ ጎይታ የሱስ ክርስቶስ ብንጹር ኣቐሚጥልና ኣሎ። ስለዚ ንዓና እታ ምልላይ ተድልየና እቲ ዝግበር ግብረ ሓይሊ ብሓይሊ መንፈስ ቅዱስ ድስ ወይ ኣይኮነን? እዚኣ እታ ሕቶ ክትምለስ ዘለዋ ማለት እዩ። ዝኾነ ዓይነት ይኹን እምነቱ፣ ጸግኡ፣ ዕድሚኡ፣ ፍልጠቱ፣ ማዓርጉ ብዘየገድስ እታ ቀንዲ ከነተኩረላ ዘለና እቲ ዝግበር ተኣምራት፣ እቲ ዝግበር ግብረ ሓይሊ ብሓይሊ መንፈስ ቅዱስ ድስ ወይ ብሓይሊ ካልእ እዩ? ስለዚ ብዙሕ፣ እንታይ እዮም ዝብሉ ወለድና? ዘይተዘርበ እምበር ዘይተገብረ የለን ዝበሃል ማለት እዩ። ኣብ ከምዚ ማጨሎት እንተዘይተሓፂብካ ኣይትሓውን ኢኻ። ናይ ከምዚ ዝመዘለ ጸበል እንተዘይተደጊምልካ ኣይትሓውን ኢኻ። ናይ ኣባኹስቶ መድገሚያ ጌርካ እንተዘይተገሪፍካ ኣይትፍወስን ኢኻ። ብዙሕ፣ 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 ቆፂርካ እውን ዘይውዳእ ዓይነት ስሕተታት እዩ ዘሎ ማለት እዩ። ንሕና ነቢያት ኢና ዝብሉ፣ ንሕና ናይ ምፍዋስ ጸጋ ኣለና ዝብሉ። ስለዚ ንሕና እቲ ቀንዲ ንሕና በየናይ ግብረ ሓይሊ ይግበር ከም ዘሎ ምልላይ፣ እታ ናህና ሓላፍነት እዚኣ እያ ማለት እዩ። ተመሊሳ ክትከውን ተስፋ ገብር ህይወት ሓብትና። ወበና፣ በሪሃትለይ ኣላ ቁርብቲ ስቲል ግን I don't know። ኣብታ ክስታይ ኣላትኒ እታ ብከመይ ጌርና ኢና እሞ ክንፈልጦ እቲ ንሕና ከም ሰብ መጠንሲ እቲ ብናይ ሓይሊ መንፈስ ናይ ኣምላኽ ከም ዝመፅእ ዘሎሲ እንታይ እንታይ እቲ ከነፍለጦም ንኽእል ከምኡ ክገብሩ ክንሪኦም ከለና ሲ ብኸመይ ጌርካ ትፈልጦ ማለት እዩ። ኣነ ግን ከምዚ ዝበርሃትለይ ከምዚ ንሃዋርያት ኣብቲ ግዜ እቲ ምስኡ ስለ ዝነበሩ ንሳቶም ሂብዎም ንዓና እምነት ከመይ ጌርና ክንኣምን ከም ዘለና ንኸርእየና ኮይና ትስምዓኒ እሞ ኤኒወይ ገሊፅኩምለይ ኣለኹም፣ ግን ቁሩብ ቴክስት ኣይኮይነ ኣለኹ። ሕጂ ሶሪ። ግን ትእምርትን ተኣምራትን ሲ ኣብ ዘበነ ሃዋርያት፣ ሃዋርያት ምስኦም ስለ ዝነበሩ ንሃዋርያት ጥራይ ተዋሂቡ እምበር ንድሕሪኦም ዝመፁ ሰዓብቲ ሃዋርያት ኣይተዋህበን። እንተኾይኑ ቃል እግዚኣብሔር ከምኡ ኣይበለን ማለት እዩ። እዞም ኩሎም ኣቦታትና ከዓኒ ኣብ ዘድሊ ግዜ፣ በዚ እናኸዲኦም ሓሊፎም ማለት እዩ። ኦኬ። እቲ ኣባ ኣብርሃም ዝተባሃሉ ፓትርያርክ ናይ ግብፂ፣ ሰርያዊ እዩ ወለዶም፣ ኣብ ንግዲ ዓለም እዮም ነይሮም። መንፈስ ቅዱስ ፀዊዕዎም፣ ፓትርያርክ ናይ ግብፂ ምስ ኮኑ ግን ብዙሕ ግዜ ነቶም ካልእ እምነታት ዝነበሮም ይሕፍርዎም ስለ ዝነበሩ፣ ኣብ ወንጌሎም እምነት እንተሊካ ነዚ እምባ እዚ ተለዓል ትብሎ ይለዓል ዝብል ኣለዎም። ነዚ ከዓ ክገብርዎ ኣይክእሉን ኢኹም፣ በዚ ክትረትዕዎ እትኽእሉ ኢኹም ኢሎም ብውዲት ሰይጣን ምስ መፁ ምስ ሓተትዎም ከምዚ ዝብል ኣለኩም ኣብ ወንጌልኩም ወሎ እሞ ትገብርዎ ዶ? ንሕና ኣይኮንና ንገብሮ፣ ኣምላኽና ብኣና ገይሩ ብኣገልገልቱ ገይሩ ክገብሮ ይኽእል እዩ። እሞ መዓስ ትገብሮ? ቅድሚ 3 መዓልቲ ቆፀረ ሃቡኒ። ብእምነት ኣብ ኣምላኽ ኣሚኖም ማለት እዩ። ናብ እግዚኣብሔር ምስ ጸለዩ ከዓኒ፣ ጸሎቶም ከም ዝተቐበሎም ግን፣ ብኦም ዘይኮነ ብኣባ ኣብርሃም ዘይኮነስ ስምዖን ሰፋይ ኣሳእን ዝበሃል ኣብቲ ጽርግያ ሳእኒ ክሰፊ ዝውዕል ዝነበረ ብኡ እዩ ዝግበር ተባሂሉ እቲ ጎቦ ህዝብን ኣህዛብን ኣመንትን ዘይኣመንትን እናረኣይዎ ከም ዝተለዓለ እቲ ዝዓበየ ቤተክርስትያን ጀበል ኣልሙኸተም ዝብልዎ ቤተክርስትያን ኣብ ግብፂ ዘሎ። ስለዚ እቲ ትእምርትን ተኣምራትን ይግበር እዩ። እቶም ናይ እግዚኣብሔር ሰባት እግዚኣብሔር ንኽብሪ ኣምላኽ ኣብ ዘድልዮ ንኣመንቲ እምነቶም ንምጽናዕ ንኽሓቲ ንምእማን እቲ ትእምርትን ተኣምራትን ክሳብ መወዳእታ ክግበር እዩ። በቶም ሰዓብቲ ሃዋርያት በቶም ብመንፈስ ቅዱስ ዝምርሑ ክግበር እዩ። በቶም ብኻልእ መንፈስ ዝምርሑ ከዓ ክግበር እዩ። ግን ንሕና ብኸመይ ነለልዮ እዩ እቲ መንፈስ? ንሕና ብኸመይ ነለልዮ? ስለዚ ክንከታተሎ ብቓል እግዚኣብሔር መሰረት ብቓል እግዚኣብሔር ክንመዝኖ ምስ ጀመርና እቲ መምዘኒ 1100 እዩ። ጥራይ ንሕና ህድእ ኢልና ናይ ምልላይ ናይ ምምዛን ዓቕምና ክዓቢ ኣለዎ ማለት። ንኣብነት ሓንቲ ኣብነት ክንገልጽ ተኮይንና ሲ ሄራሊ ክሊንተንን ቡሽ እዚ ትራምፕን ኣብ ዝወዳደሩሉ ዝነበሩ እዚ ጀሽዋ ዝበሃል ነቢ ናይ ኣልጀርያ መኒኦም እዩ ዝስዕር ኢሎም ምስ ሓተትዎ ሄላሪ ክሊንተን እያ ትስዕር ኢሉ ቅድሚ ድሮ ተዛሪቡ ማለት። ምክንያቱ ካብ ምንታይ እዩ ዝዛረብ ዘሎ? እቲ ጸብጻብ ዝህቡ ተኸታቲሎም ዝህቡ ኣቐበልቲ ጸብጻብ ስለ ዘለዎ ነቲ ጸብጻብ ርእዩ ገሚቱ ብዙሕ ነጥቢ ትረክብ ኣላ፣ ንሳ ክትዕወት እያ ኢለ እንተትኢለ ንሳ ክትዕወት እያ፣ ኣነ ከዓ ነቢይነተይ ኣብ ኩሉ ዓለም ቅቡል ይኸውን፣ ከምኡ እዩ ዝሓስብ ማለት እዩ። ኦኬ። እግዚኣብሔር ግን ኢሉ ንጎራሓት ብጉርሖም ይሕዞም ኢሉ። ስለዚ ጀሽዋ ከም ዘሎ መዓንቲ ሄላሪ ኣትስዕር ኢሉ ንጽባሒቱ ከዓኒ ትራምፕ ተሳዒሩ ተባሂሉ ብዓለም ተኣውጁ። ስለዚ እዚ መንፈስ እዚ ካበይ እዩ? መንፈስ ኣምላኽ ኣይሕሱን እዩ። ስለዚ ህድእ ኢልና እቲ ጎይታ ዝበለና ትእምርትን ተኣምራትን ክፍጸም ከሎ ብኸመይ ይፍጸም ኣሎ ንኸነለልዮ ንዓና ጥበብን ምስትውዓልን ተዋሂብና እዩ። ልዕሊ ኩሉ ግን ደው ኢልኩም ብጸሎት እትልምንዎ ከም ዝኾነልኩም እመኑ እሞ ክኾነልኩም እዩ ተባሂሉ እዩ ቃል እግዚኣብሔር ማለት። ስለዚ ብሓቂ ድዩ ኣይኮነን ንዝብል ሕቶሲ ብዙሕ ምልክታት ኣለና እየ ክብል ደልየ ማለት። Thank you ኣቦና። በዚ ምሳሌታት እውን ቁሩብ ክስታ ገይራትለይ ኣላ። ቃል ህይወት ይስማዓና። እግዚኣብሔር ይመስገን። ቁሩብ ሓሳብ ዶ ክህብ ኣቦና ኣብዛ ናይ ሓፍትና ህይወት? ደስ ይብለኒ፣ ደስ ይብለኒ ኣቦና። ሕራይ፣ thank you ህይወታት። እቲ ሕቶ ኣድላይ እዩ ክልቲኡ። እቲ ብዘመን ሃዋርያት ጥራሕ እዩ ዝግበር ነይሩ ክንብል ኣይንኽእልን። ብዘመን ሃዋርያት ዝግበር ዝነበረ መን እዩ ዝገብሮ ነይሩ? ጎይታ እዩ ዝገብሮ ነይሩ። ሕጂ እውን ጎይታ የለን ድዩ? ኣሎ። ምኽንያቱ ኣብቲ ወንጌል ማቴዎስ ምዕራፍ 28 እታ መወዳእታ እንታይ እዩ ዝብለና? ኣነ ድማ ክሳዕ መወዳእታ ዓለም ኩሉ መዓልቲ እንታይ እየ? ምሳኻትኩም እየ። ጎይታ ይገብር ነይሩ፣ ይገብር ኣሎ፣ ንዘለኣለም እውን እንታይ ክኸውን? ክገብር እዩ። ሕጂ እቲ ቀንዲ እቲ ምልላይ እዩ፣ ከምቲ ኣቦና ክደልይዎ ክብሉና ዝጸንሑ። ኣብ ወንጌል ማቴዎስ ምዕራፍ 24 ሕጂ ዓበይቲ ተኣምራት ክገብሩ እዮም ተተኻእሎምሲ ነቶም ሕሩያት እንታይ ክገብሩ እዮም? ከስሕቱ እዮም። ነቶም ሕሩያት ከስሕቱ እዮም። ሕጂ ንሕና ናይ ምልላይ መንፈስና፣ ናይ ምልላይ ዓቕምና ከነዕቢ ክንክእል ኣለና። ፈቐዶ ቦታ ኣብዚ ቦታ እዚ ዝሕውሎ፣ ኣብዚ ቦታ እዚ ክስታይ ኣሎ እንዳበለ ዝኸይድ ሰብ ኣሎ። ኣምላኽ ቦታ ኣለዎ ድዩ? ኣምላኽ ኩሉ እዩ ቦትኡ። ዝያዳ ኩሉ እኳ ደኣ ኣምላኽ ቦትኡ ኣበይ እዩ? ኣብ ልብና እዩ ማለት እዩ። ሕጂ ኣብቲ ወንጌል ግብረ ሃዋርያት ምዕራፍ 3 ሲ እቲ 40 ዓመት እግሪ ዘይነበሮ ዝልምን ዝነበረ ወርቅን ብሩርን የብለይን፣ እቲ ዘለኒ ህበካ ኣለኹ፣ ብስም ኢየሱስ ክርስቶስ ናዝሬታዊ ግና ተንስእ ተለዓል ኢልዎ። ሎሚ ግን ብሓፂን ድዩ ዋላ ብዕንጨት እተፀርበ መቆምያ ኩርማጅ ዝመስል ገርካ ሰባት ዝባኖም እንዳመለጥካ እዩ ዘሎ። ብስም ኢየሱስ ክርስቶስ እያ እታ ናዝሬታዊ ተንስእ ተለዓል። ኣይፀፍዕዎ፣ ኣይደፍእዎ። ሎሚ እቲ ዘሎ ፀገም እንታይ እንድሕር ኢልና፣ እናወቃዕኻ ጥራሕ ዝባኖም እናጠብጠብካ፣ ከምኡ እውን ገሊኦም ድማ ናይ ካራተ ዝመስል ሽሽ እንዳበልካ ኢድካ ዋላ ኣእጋርካ ተፈላለየ ነገር፣ እዚ መንፈስ ኣምላኽ ኣይኮነን። መንፈስ ኣምላኽ ብምዕግርጋር ኣይኮነን። መንፈስ ኣምላኽ ብምንታይ እንተ ደኣ ኢልና፣ ህድእ ብምባል እዩ። እሞ ሕጂ እውን እቲ ዝዓዪ ጎይታ እዩ። ንሕና እንታይ ኢና? መዓይይቲ ኢና። ኣባና ሓዲሩ፣ ኣብ ሰብ ሓዲሩ ኣምላኽ ኩሉ ነገር ክገብር ይኽእል እዩ። ሰብ ባዕሉ ግን ሓንቲ ነገር ክገብር ኣይክእልን እዩ። ብስም ኢየሱስ ክርስቶስ ናዝሬታዊ እቲ ዘለኒ እህበካ ኣለኹ ምስ በሎ ብድድ ኢሉ እዩ ተሲኡ። እሞ ንሕና ናይ ብሓቂ ናይ ምልላይ ዓቕምና ሎሚ ንብዙሓት ዘስሕቱ ዘለዉ፣ ሎሚ ብዙሕ ኣብ ካልእ ኣይንኺድ፣ ደቂ ተዋህዶ ኣብ ክንደይ ቦታ ሓደ ነቢ መፂኡ ዶ ሓደ ገለ ሰንበት እንዳ መድሃኒ ኣለም፣ ሰኑይ ድማ ኣብ ካልእ ንውዕል ብዙሓት ሰባት ኣለና ኣብዚ ከባቢ ጥራሕ ከይተረፈ። ሳላ ዩቱብ፣ ሳላ መራኸቢ ብዙሃን ሲ ግልፂ እዩ። ከምቲ ንዓና ዝርኢና ንሕና እውን ንሪኦም ኢና። ግን ኣምላኽ ግን ብከምዚ ይኮነን ዝርከብ። ኣብ ከምዚ እንድሕር ኣሊና ኣብ እምነት የለናን። ኣብ ከምዚ እንድሕር ኣሊና ንመድሃኒ ኣለም ካብ መድሃኒ ኣለም ዘይኮነ ካብ ሰብ ኢና ንፅበ ዘለና። ሰብ ድኹም እዩ። ሰብ መንፈስ ቅዱስ ሓይሊ ኣምላኽ እንተሕደረሉ እዩ ኩሉ ክገብር ዝኽእል። እሞ ንሕና ናይ ምልላይ መንፈስና ዓበይቲ ተኣምራት ክገብሩ እዮም ይኽእል እብለና ኣሎ። ግን ካብ መን ብኸመይ ክንብል ይግብኣና። ማዕረ ናይ ቀሺ ክስቶ ወይ ድማ ናይ ነቢ ክስቶ ዘይቲ ዶ ናይ ነቢ ክስቶ መቁፀርያ ድዮ ዝበሃል ኣሎ። መቁፀርያ እኮ ቁፅሪ ከይነጋገ ክንፅሊ ከለና እምበር ካልእ እኮ የብሉ። ግን ብዙሕ ነገር ዘለዎ ስለ ዝኾነ ንሕና ኢና ክንጥንቀቕ ዝግብኣና። ኣብታ ናይ ሓምፅጎ ዘምፃኽያ ፅቡቅ ገይሮም ኣቦና መሊሶማ እዮም። እቲ ሓፍትና ድማ ሓቂ ኣለዋ። እንታይ ማለት እየ? ቤተክርስትያን ዘይትቆርቡ ኣይንሓፅበኩምን ኢና ክትብል ኣይትኽእልን እያ። ከም ሕጊ ግን ተሓፂብና ክንቀርብ እዩ ዝግብኣና ኩሉና። ከምቲ ኩሉ ግዜ ንብሎ ሰንበት መፂኻ ካብ ቅዱስ ቁርባን ዘይተቐበለ፣ ቅዱሳት መፅሓፍቲ ዘየንበበ፣ ቅዳሴ ክሳዕ ዝውዳእ እውን ዘይተዓገሰ፣ ሃዋርያት ብሲኖዶሶም ከም ዝመሃሩና ውጉዝ ይኹን እኮ እዩ ዝብል። ከምኡ ኢልና እኮ ኢና ነዚሞ፣ ግን ውፁይ ንብልን ኢና። ሕጂ ናይቲ ሓፍትና እንታይ ማለት እየ? መልእኽቲ እውን ኣላታ። ተሓፂብናስ ንቁረብ ተስሚዓ፣ ከምኡ እዩ ድማ ክንከውን ዘለና። ግን ስለ ዘይትቆርቡ ውፁ ግን ኣይትብልን እያ ቤተክርስትያን። ግን ብከምኡ ክትሪኦ ከለካ ድማ ሃዋርያት ተሓፂቦም ድሕሪኡ ድማ ነቲ እተሰርዓሎም ጎይታ ዝሰርዖ ድማ ኩሎም ጥዕሞም እዮም ማለት እዩ። እሞ ናይቲ ሓፍትና እንታይ እየ? እቲ ዘይቆርብ ኣይተሓፀብ ዝብል የለን። ግን ተተሓፂብና ኩልና ድማ ኣቲና መፂና ቆሪብና ክንከይድ ከም ዘለና ግን እዚ እውን መልእኽቲ ከም ዘለዎ ኩልና እውን ነብስና ክንምርምር ኢለ እየ። Thank you ኣቦና። ዘጉደልዎ ተሊ መልእዎ። ቃል ህይወት የስማዓልና ኣቦና፣ ቃል ህይወት የስማዓልና። ብጣዕሚ ፅቡቅ። Thank you ኣቦታትና፣ ቃል ህይወት የስማዓልና። ብጣዕሚ በሪሁለይ። Thank you። ኣሜን ኣሜን። ሕራይ ቁሩብ ደቃይቕ ኣለዋና። ካልኦት ሕቶ ዘለና ርእይቶ ዘለና እንተሎ ኣብ ረብሓታት እምነት ጥቕምታት እምነት ኣብ ዝብል ኣርእስቲ ኢና ዘለና። ብሓፈሻ ኣብቲ እምነት ዝብል ኣርእስቲ ኢና ዘለና። እምነት ከዓ ብጣዕሚ ኣገዳሲ እዩ። ንሱ ብዘይምርዳእ እዩ ሎሚ ብምኽንያት እምነት ኣብ ዓለም ምሉእ እዚ ኩሉ ሕንፍሽፍሽ። ንእምነትኩም ተፋቐሩሉ፣ ንእምነትኩም ጽደቕሉ፣ ብስም እምነትኩም ሰናይ ግበሩ እናተባህለ ከሎ ብስም እምነት ብጉጅለታት እዩ ዓለም ክትህወኽ ትነብር ዘላ። እሞ እሱ ክውገድ ተኮይኑ ከዓ መጀመርያ ክንፈልጥ ስለ ዘለና ሓንቲ ወይ ክልተ ሕቶ ክቕበል እየ። ነዚ ንእምነት ዝምልከት ሕቶ እንተሊና ወይ ርእይቶ እንተሊና። ሕራይ፣ ርእይቶ ወይ ሕቶ እንድሕር ዘይብልና ኮይኑ ዕድል ክበኩም እሞ እንተሊና ሕቶ ወይ ርእይቶ፣ ተወሳኺ ሓሳባት፣ ሕቶ ርእይቶ እንተዘየሊና ግን ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ገይሮም ብጸሎት ክዓጽውልና ነቦና ናብ ዓውደ ምሕረት ብኽብሪ ዕድም። እዚ መጽእ ዘላ ትምለሽ ሓንቲ ሕቶ ግን ነይራትና ኣነ። ቀጽሊ። ሕጂ ዘይኮነን። ቀጽሊ። እንታይ እያ እታ ሕቶ እዚ? ጎይታ ናብ ሲኦል ምስ ከደስ ንኩለን ነፍሳት ድዩ ውፅእወን ዋላ ንሲኦል ዘሚትዋ ክንብል ከለናስ ንኩሎም ድዩ ውፅእዎም ካብኡስ ዋላስ ዝተረፉ ኣለዉ እዮም? ኣብኣስ ክትርድኣኒ ኣይከኣለት። እኒአለይ። ጽቡቕ ሕቶ እዩ። እወ፣ እግዚኣብሔር ይመስገን። መጽሓፍ ቅዱስና ኢልዎ ዘሎ ደቂሶም ዝነበሩ ስጋ ቅዱሳን ኢሉ ኣሎ። ይስማዕ ኣለኹ ድየ? ኤልሳቤጥ ሓፍትና? እወ፣ እወ፣ ሰማዕ ኣለኹ፣ ሰማዕ ኣለኹ። እወ። ካብተን ጎይታ ምስ ተንስአ ዝተገብራ ተኣምራት እንታይ እያ ትብል? ኣብ ማቴዎስ 26 ቁጽሪ 50 ኢየሱስ ከም ብሓድሽ ብዓቢ ድምጺ ጨርሐ፣ ነፍሱ ድማ ወጸት። እንሆ መጋረጃ ቤት መቕደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ፣ ምድሪ ኣንቀጥቀጠት፣ ኣኻውሕ ድማ ተጨዱ እዩ። መቓብራት እውን ተኸፍቱ፣ ብዙሓት ደቂሶም ዝነበሩ ስጋ ቅዱሳን፣ ኣብ 52 ስጋ ቅዱሳን፣ ኩሎም ተመይቶም ዝነበሩ፣ ብዙሓት ደቂሶም ዝነበሩ ስጋ ቅዱሳን ከዓ ተንስኡ። ስለዚ ሃዋርያ ቅዱስ ጴጥሮስ፣ ሃዋርያ ይሁዳ ብዛዕባ ቃኤል፣ ብዛዕባ ኣቤል፣ ብዛዕባ ኤሳው ተጻሒፉ ኣሎ። ድሒኖም እንተዝኾኑ ኣብ ሓዲስ ኪዳን ብዛዕባ ጥፍኣታት ናታቶም ኣይምተጻሕፈን ነይሩ። ካብኡ ኣምጺኦም ከዓ ኣብ ትምህርተ ሆባኣት፣ ትርጓሜ ትምህርተ ሆባኣት፣ ወኀደጎሙ በትውክልና ህሊናሆሙ ይብል። እግዚኣብሔር፣ ንኣብነት እቲ 144,000 ህፃናት ዝበልዐ ሄሮድስ ብዘይ ንስሓ ብዘይ ገለ ብኸምኡ ድሒኑ ዝብል እግዚኣብሔር መሓሪ ለዋህ እዩ። ንገበነኛ ግን ንሓጢኣተኛ ግን ከም ንጹህ ኣይርእን እዩ። ስለዚ እቶም ብንስሓ ብቑዓት ኮይኖም ዝተረኽቡ እምበር ኩሎም ካብ ሲኦል ወፂኦም ዝብል መጽሓፍ ቅዱሳዊ ኣይኮነን። እምነት ቅድስቲ ቤተ ክርስቲያንና እውን ኣይኮነን። ተመሊሳ ክትከውን ተስፋ ገብር ኤልሳቤጥ ሓብትና። ተመሊሳ ግን ክሳብ ሽሙ ኣነ ከዓኒ እቶም ሰባት ቃል ወንጌል ደይተሰበኸሎም ሲ ደይሰምዕዎ ጎይታ ብስራት ከም ዘበሰረሎም ዘይሰምዑ ሲ እቶም ሰሚዖም ዘስቀጡ ነቲ ወንጌል ክኹነኑ ምፈቐድኩ ማለት እዩ ምስ ተረድአኒ። እቶም ዘይሰምዑ ግን ሲ ዕድል ዘይተዋህቦም መድሓኒ ኣይድልዮም እንድዩ። ላይን ተኸፊቱ ኣሎ። ላይን ተኸፊቱ ኣሎ። ኤልሳ ከፊታቶ ኣላ። ሓንቲ ካብኣን በሊዐ። ማማ ኤልሳ። ኤልሶ ኣብ ሆስፒታል ድምፂ ኣላ ቁሩብ ሚት ግበርያ። ሓንቲ ሓንቲ ኣይብልዕን እየ። ሕራይ፣ ነገራት ኣላ፣ ቀፅል። ንቐፅል ዳ። ስለዚ ሲ እቶም ዘይሰምዑ ዕድል ዘይረኸቡ፣ እቶም ኩሎም ህዝቢ ወንጌል ዘይተሰብከሎም ሲ ኣነ ከዓ ከመይ ትርድአኒ ነይራ፣ ጌጋ ይኽልኣለይ። ኣብ ሲኦል ከይዱ ወንጌል ሰቢኹሎም፣ እቶም ዝኣመኑ ዝደሓኑ፣ እቶም ዘይኣመኑ ከዓ ኣይከኣምኑን እዮም ብኡ ገይሮም ዝተረፉ ኮይኑ ስምዐኒ ነይሩ። ኣነ ከዓ ግን ኣብኡ ኣትዩ ተለይ ሰቢኹሎም ክኸውን ኣለዎ እምበር ከይሰምዕዎ ደኣ ከመይ ገይሮም መድሓኒ ጥራሕ ነቶም ፃድቃናት ድዩ መፂኡ ኢለ ይሓስብ። ሃዋርያ ቅዱስ ጳውሎስ መሊስዎ ኣሎ። ምክንያቱ እግዚኣብሔር ሓቀኛ ፈራዲ እዩ። እቶም ሕጊ ከለዎም በቲ ሕጊ ዝበደሉ በቲ ሕጊ ክፍረዱ እዮም፣ እቶም ብዘይ ሕጊ ዝበደሉ ከዓ ብዘይ ሕጊ ክፍረዱ እዮም ኢሉ እቲ ናይ እግዚኣብሔር ኣሰራርሓ በቲ እግዚኣብሔር ዝገለጸሉ ገሊጽዎ ኣሎ ማለት እዩ። ስለዚ ሲ እግዚኣብሔር ሲ እቶም ሕጊ ዘይብሎም እኳ እንተዘይሃለዎም እኳ ነቲ ሕጊ ካብ ዝነብርዎስ ንባዕሎም ሕጊ እዮም ኢሉ ማለት እዩ። ስለዚ እግዚኣብሔር በቲ ዝበጻሕናዮ በቲ ዝፈለጥናዮ መሰረት እዩ ዝሓተና እምበር ከምቲ እቲ ክፉእ ጊልያ ዘይዘራእኻዮ ዝዓጽድ ዘይበተንካዮ ትእክብ ጨካን ምዃንካ ፈልጠካ እየ ዝበሎ እግዚኣብሔር ብባህሪኡ ከምኡ ኣይኮነን እዩ። ስለዚ ብመጠን ዓቕምና፣ ብመጠን ፍልጠትና፣ ብመጠን እቲ ዝፈለጥናዮ ብኡ መጠን እዩ ዝሓተና። ነቲ በዓል ሓደ ብሓደ እዩ፣ ብሓደ መክሊት ሓቲትዎ እምበር ነቲ ሓደ ዝሃቦ ብሓሙሽተ ኣይሓተቶን። ምክንያቱ ኣምላኽሲ ሓቀኛ ፈራዲ እዩ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን፣ ዝተመስገነ ይኹን። ኣሜን። ተወሳኺ ሓሳብ ተልይዎ ከዓ ኣምላኽ ኣብ ዝፈቐዶ ነስፍሓ። ኣቦና፣ ቃለ ምዕዳን ጌርኩም ብጸሎት ክትዓጽውልና ናብ ኣውደ ምሕረት ብኽብሪ ይሓትት። ቃለ ህይወት የስምዓልና። Thank you። ኣሜን፣ ኣሜን። ሕራይ፣ እግዚኣብሔር ኣምላኽና ዝተመስገነ ይኹን። እቲ ናይ ሓፍትና ኤልሳ ሕቶ ኣቦና መሊሶሞ እንድዮም። እቲ ሓልዮት እንድዩ ከምኡ ዘብል ዘሎ፣ ግን ሕጂ ድማ ነብስና ንጠምት። እቶም ሕጂ ንስበኽ ዘለና ኸ? እቶም ሕጂ ዝንገረና ዘሎ ኸ? እቶም ሕጂ ንጽዋዕ ዘለና ኸ? እቶም ሕጂ ንዕደም ዘለና ኸ ድማ ነብስና ዝያዳ ኩሉ ክንርኢ እግዚኣብሔር ይሓግዘና። መቸም ነቶም ዘይሰምዑን እግዚኣብሔር ናቱ ፍርዲ ኣለዎ፣ ከምቲ ኣቦና ዝበልዎ ሓቀኛ ፈራዲ እዩ ኣምላኽ። ብዙሓት ስጋ ቅዱሳን እዩ ድማ ዝብል ከምታ ዘንበብዋ ማቴዎስ እሞ ዝያዳ ኩሉ ድማ ነብስና ክንርኢ ንኩልና እግዚኣብሔር ይሓግዘና። ኣብታ ኣቦና ዝመሃርና ቁፅሪ 20 ንኣምላኽ ከተስምሮ የኽእለካ ዝብል፣ ካብ ዕብራውያን 6፣ ይቕረታ፣ 11:6፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ክኣምን ይግብኦ እዩ። ሕጂ ብዘይ ኣምላኽ፣ ብዘይ እምነት፣ ይቕረታ፣ ንኣምላኽ ከነስምሮ ኣይንኽእልን ኢና። ንጉስ ዳዊት ሲ ንወዱ ሰሎሞን ኣብ ቀዳማይ ዜና መዋእል ምዕራፍ 28 ቁፅሪ 9 እንታይ ኢልዎ? ኣታ ወደይ ሰሎሞን፣ ነቲ ኣምላኽ ኣቦኻ ፍለጦ፣ ብፍጹም ልብን ብፍታው ነፍስን ከዓ ኣገልግሎ። እግዚኣብሔር ንኹሉ ኣልባብ ይመራመሮ፣ ንኹሉ ምኽሪ ሓሳባት ድማ ይፈልጦ እዩ እሞ፣ እንተደለኻዮስ ክርከበልካ እዩ፣ እንተሓደግካዮ ግና ንዘለኣለም ክድርብየካ እዩ። ተደለኻዮ ክርከበልካ እዩ፣ እንተሓደግካዮ ግና ንዘለኣለም ክድርብየካ እዩ እሞ፣ ነቲ ኣምላኽ ኣቦኻ መጀመርያ እንታይ ግበሮ? ፍለጦ። ብፍጹም ልብን ብፍታው ነፍስን ድማ ብእምነት ድማ እንታይ ግበሮ? ኣገልግሎ። ንሱ ንኹሉ ልብኻ ይመራመሮ እዩ፣ ንኹሉ ሓሳባትካ ድማ ይፈልጦ እዩ። እሞ ንኣምላኽ ብዘይ እምነት ከስምሮ ከም ዘይክእል፣ ብዘይ እምነት እውን ሓንቲ ነገር ክገብር ከም ዘይክእል እዩ ኣቦ ኮይኑ ንጉስ ዳዊት ንሰሎሞን ወዱ እውን ዓብዪ ምኽሪ ዝሃቦ። ሎሚ ድማ እዚ ምኽሪ እዚ ንዓና እዩ ማለት እዩ። ንኣምላኽ ብጸሎት ከነስምሮ፣ ብጾም ከነስምሮ፣ መስዋእቲ ቅሪብና ከነስምሮ፣ ብመዝሙር ከነስምሮ፣ ከነሐጉሶ እንተ ደኣ ኮይንና እንታይ ክህልወና ኣለዎ? ፍጹም እምነት ክህልወና ክኽእል ኣለዎ። እታ እምነት ድማ እንታይ ከተርኢ ኣለዋ ማለት እዩ? ተግባር ንኣምላኽ ነስምሮ ከም ዘለና ከተርኢ እምበር፣ እምነት ጥራሕሲ ሰይጣንሲ ይኣምንን የንቀጥቅጥን እዩ እንድብሎ ኣብ ሃዋርያ ያዕቆብ ምዕራፍ 2። ግን ሰይጣን ኣሚኑ ተባሂሉ ብእምነት ንእግዚኣብሔር ዘስመሮ ሰናይ ግብሪ ኣለዎ ድዩ? የብሉን። ናይ ብሓቂ እምነት ድማ እንታይ እያ ትገብረካ? ናብ ሰናይ ስራሕ፣ ናብ ሰናይ ግብሪ እያ ተዋፍረካ፣ ንኣምላኽ እውን ከም ተስምር እያ ትገብረካ። እሞ ትረአ እምነት ንኣምላኽ ተስምር፣ ትዓዪ፣ ኣብ ቅድሚ ኣምላኽ ድማ ንኣምላኽ ተስምርን ተሐጉስን እምነት ክትህልወና እግዚኣብሄር ንኹልና ይሓግዘና። እዚ ንምሃሮ ዘለና ብዛዕባ እምነት ናይ ብሓቂ ቀላይ እዩ፣ ሰፊሕ እዩ ዘሎ። ሕጂ እውን ኣይተወደአን ኣሎ። ምኽንያቱ ኩሉ ድሕሪ እምነት ስለ ዝኾነ፣ ኩሉ ኣብ ጽላል እምነት እዩ። ከይኣመንካ ሓደ ነገር ክትገብር ስለ ዘይትኽእል እሞ፣ እግዚኣብሄር ዝሪኣ እምነት፣ እግዚኣብሄር ዝፈልጣ እምነት፣ ንእግዚኣብሄር እተስምር እምነት፣ ኣብ ቅድሚ ኣምላኽ እተስልጥ እምነት ክትህልወና እግዚኣብሄር ንኹልና ይሓግዘና። እግዚኣብሄር ንኹልና ጽላሉ የውድቐልና። ብጸሎት ክንዓጹ ኢና። ኩልና ሓፍ ንበል። ኣዴና ኤልሳቤጥ እውን ኣብ ከምቲ ብድምፂ ደይኮነ መጀመርያ ኣብ ሆስፒታል ከላ ኣላ ብስእሊ ርኢና ጸሎት ገርናላ ነርና። ሕጂ እውን ብጸሎት ክንዝክራ ኢና። እግዚኣብሄር ንገዛኣ ብደሓን ብሰላም ክመልሳ፣ ስለ ኩሎም ሕሙማት ስለ ሰላም ክንጽሊ ኢና እሞ፣ እዚ ምሸት እዚ ዝሃበና እግዚኣብሄር ክብርን ምስጋናን ንዑ ይኹን። ኣብ እምነት ጸኒዕና በዚ ወርሓት ትንሳኤ ድማ ካብ ምዉት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ ትንሳኤ ይግበረልና። ስለ ኩሉ እግዚኣብሄር ምስጋና ይብጽሓዮ። ሓንሳብ ንጸሎት ኩልና ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝእግዚኣብሄር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሄር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሄር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሄር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሄር ንልምነካ ንማልደካ ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሄር ኣጽርየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዳዊ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣሎና። ኣብ ሰማያት ዘሎኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብካ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሄር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ምእንቲ ሕሙማት ዝጽለ ጸሎት። ኩሉን ዝእግዚኣብሄር ኣቦ ጎይታናን መድሓንናን ኢየሱስ ክርስቶስ፣ ደጊምና ምእንቲ ዝሓመመት ባርያኻ ኤልሳቤጥ ንልምን ኣለና። ኩሉ ደዌን ኩሉ ሕማምን ከተርሕቐላ፣ ንመንፈስ ደዌ ስዒርካ ህይወት ክትህባ፣ ኩሉ ንምፍዋስ ስልጣን ዘለካ እግዚኣብሔር ኣምላኽና ንስኻ ኢኻ እሞ፣ ንዝሓመመት ባርያኻ ኤልሳቤጥ ንልምን ኣለና። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ንዝሓመመት ባርያኻ ኤልሳቤጥ ህይወት ሃባ፣ መንፈስ ደዌ ኣርሕቐላ፣ ኩሉ ደዌን ኩሉ ሕማምን ካብኣ ኣሕልፍ። ኦ ጎይታ ይቕረታኻ ቀልጢፉ ይገበረላ። ኩልና ንበል፣ ኦ ጎይታ ይቕረ በለልና። ነፍስን ስጋን ተድሕን፣ ንኹሉ ስጋ እትኹሉ ንስኻ ኢኻ። ነቶም ብርኹሳት መናፍስቲ ሓራ ግበር። ንኹላ ጭንቕቲ ምንድርቲ ሰብነት ብረት ሃብ፣ ዕረፍቲ እውን ሃብ። ካብ ባርያኻ ኤልሳቤጥ ከኣ ኩሉ ሕማም ኣውጺኻ ስጎጎ። ካብ ባርያኻ ኤልሳቤጥ ከኣ ኩሉ ሕማም ኣውጺኻ ስጎጎ። ካብ ባርያኻ ኤልሳቤጥ ከኣ ኩሉ ሕማም ኣውጺኻ ስጎጎ። ካብቶም ቅዱስን ብሩኽን ስምካ ዝጽውዑ እውን ናይ ነፍሲ ወከፍና ደዌ ኣሕዊኻ ፍጹም ምድሓን ሃብ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዛ ሰዓት እዚኣ ተመስገን። ስለዚ ጉባኤ እዚ ድማ ተመስገን። ዘብጻሕናዮ ጸሎት ንስኻ ስምዓና፣ ተመሃርናዮ ቃልካ ድማ ብዘይ እምነት ሓንቲ ነገር ክንገብር ኣይንኽእልን ኢና እሞ፣ ኣብ እምነት ክንጸንዕ፣ ኣብ እምነትና የማን ጸጋም ሰንከልከል ዝብሉ ዘይኮንናስ፣ እንታይ ደኣ ኣብ ዝኾነ ግዜ፣ ኣብ ዝኾነ ኩነታት፣ ኣብ ዝኾነ ቦታ ኣሚንና ከይንኽሕደካ፣ ቀሪብና ከይንርሕቐካ፣ ናትካ ኮይንና ናይ ካልእ ከይንኸውን ድማ እምነት ወስኸና። ኣብ ጎደለና ሓይሊ ኩነና። ቅዱስ እግዚኣብሔር ኣምላኽና፣ ፍጽምቲ እምነት እንተ ደኣ ሃልያ፣ እቶም ፍጽምቲ እምነት ዝነበረቶም ብዙሕ ኣስሚሮምኻ፣ ንስኻ ኣብኣቶም ሓዲርካ እውን ብዙሕ ተኣምራትን ብዙሕ ዓቢ ነገራትን ጌርካ ኢኻ እሞ፣ ንዓና ድማ እግዚኣብሔር ኣምላኽና እስኻ ክትጥቀመልና ፍጽምቲ እምነት ክትህልወና እስኻ ሓግዘና። ምስ ግዜ፣ ምስ ኩነታት፣ ምስ ቦታ ተጋማጠልቲ ኣይትግበረና። ንእምነትና ዋጋ ክንከፍል ሓይሊ ሃበና። ኣብ እምነትና ክሳዕ መወዳእታ ጸኒዕና ክንነብር ድማ ንስኻ ርድኣና። ኣብ ሆስፒታል ንዘላ ኣዴናን ሓፍትናን ባርያኻ ኤልሳቤጥ ድማ ብዓይኒ ምሕረትካ ጠምተልና፣ ፈውሰ ምሕረትካ ለኣኸላ። ነቶም ዝርእይዋን ዝከናኸንዋን ሓኻይም መንፈስ ቅዱስካ ልኢካ ግለጸሎም። ኢድካ ኢድ ምሕረት ዘርጊሕካ ምስኣቶም ዕየ፣ ዝህብዋ መድሃኒት ድማ መድሃኒት ይኹን በል። ከምቲ ነቲ 38 ዓመት ኣብ ዓራት ዝደቀሰ ተንስእ ዓራትካ ኣልዒልካ ኺድ ኢልካ ዝበልካዮ፣ ንባርያኻ ኤልሳቤጥ ድማ ተንስእ ካብ ዓራትኪ በላ። ንባርያኻ ኤልሳቤጥ ድማ ተንስእ ካብ ዓራትኪ በላ። ንባርያኻ ኤልሳቤጥ ድማ ተንስእ ካብ ዓራትኪ በላ። ኣብ ቤታ ተመሊሳ ኣብ ዝመጽእ ጉባኤ ኣብ ቤታ ኮይና ብጥዕና ክትሳተፍ ድማ ፍቓድካ ይኹነልና። ኩሎም ኣብ ምሉእ ዓለም ሓሚሞም ንዘለዉ ብኸቢድ ብቐሊል ብዙሓት፣ ኣዴና መድሃኒት ረኺባ ኣብ ሆስፒታል ኣላ። መድሃኒት ስኢኖም፣ ሕክምና ስኢኖም፣ ዶክተር ስኢኖም ኣብ በረኻ፣ ኣብ ስንጭሮ፣ ኣብ ቤቶም ዝተደርበዩ ብዙሓት ኣለዉ። መዐገስ ቃንዛ ዘይብሎም፣ ደሞም እንዳፈሰሰ እንዳዛረየ፣ ደሞም ደው መበሊ ዘይብሎም ብዙሓት ኣለዉ። እሞ እግዚኣብሔር ኣምላኽና ነቶም ኩሎም ኣብ ስቓይ ዘለዉ ልዕሊ ኩሉ እስኻ ኢኻ መድሃኒት እሞ ኢድካ ፈውሲ እሞ ኢድካ ኢድ ምሕረት ዘርግሓሎም። ኢድካ ኢድ ምሕረት ዘርግሓሎም። ኢድካ ኢድ ምሕረት ዘርግሓሎም። ንዓና ጥዕና ንዘለና ድማ ጥዕና ናትካ እምበር ናትና ከም ዘይምዃና ተረዲእና ሰናይ ግብሪ ክንገብረላ፣ ናባኻ ክንጥምተላ፣ መንፈስ ክንዓብየላ፣ ተኣዘዝናዮ ድማ ክንፍጽመሉ እስኻ ሓግዘና። ወርሓቱ ወርሓት ትንሳኤ እሞ ንሕና ድማ ብሕልና እንትንስኣሉ፣ ካብ ሕማም ሓጢኣት ብጽድቂ፣ ካብ ሕማም ሓጢኣት እንፍወሰሉ፣ ካብ ውድቀት ሓጢኣት ብሓይሊ መንፈስ ቅዱስ እንትንስኣሉ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኩሉ ብዓለምና እንሪኦ ዘለና ውግእን ወረ ውግእን ኩሉ ድማ እግዚኣብሔር ይኣክል በለና። ዝወፈሩ ደሓን የእትወልና፣ ዝገሹ ደሓን መለሰልና። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። ኣብ ሓዘን ዘለዉ ኣጸናንዓልና፣ ንዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱቅ አንስት አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ርስት ኩልዋን ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ንዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ በዓል ትንሳኤ ይግበረልና። ኣዴና ኤልሳቤጥ ድማ እግዚኣብሔር ምሉእ ምሕረት ይግበረልኪ። እግዚኣብሔር ፈውሰ ምሕረቱ ልኢኹ ናብ ቤቱ ብደሓነ ሰላም ይምለስኪ። ኣሜን ኣሜን። ቃለ ህይወት የስምዓልና። Thank you። ደሓን ሕደሩ ማሕበርና፣ ኩልኹም ደሓን ሕደሩ። ሰላም ለይቲ። ኣቦታትና ደሓን ሕደሩ። ዝተጸለየ ጸሎት እግዚኣብሔር ተቐቢሉ ምሕረት የውርደልና። ብፍላይ ከዓ ኣዴና ኤልሳቤጥ ኩሉ ተጸለየ ጸሎት ኣብ ጽርሃ ኣርያም ኣብ ዙፋን ኣምላኽ በጺሑ ፍጹም ምሕረት ፍጹም ጥዕና ክህበክን ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ኩልኹም ኩልኽን ነቲ ቃለ ህይወት የስምዓና። ቃለ ህይወት የስምዓና ኣቦታትና፣ ብጣዕሚ ነመስግን። ኣሜን። ቃለ ህይወት የስምዓና። ጥዑም ለይቲ ሕደሩ። ማማ ኤልሳቤጥ ከዓ ምሉእ ምሕረት ይሃብክን እግዚኣብሔር ኣምላኽ። ኣሜን ኣሜን። ኣሜን ኣሜን። ማማ ኣዴና ኤልሳቤጥ ሚት ኢኺ ዘለኺ፣ ምናልባት ትዛረባ እንተለኽን ሚት ኢኽን ዘለኽን። ሚት እየ ዘላ። ዘለኹ እዛረብ ኣለኹ እኮ ወይለከ። ኤልሳ ሓፍተይ። How are you? ምሕረት የውርድ ኤልሳ ሓፍተይ። ሕጂ ኸ ተኸፊታ ነይራ፣ ሕጂ ኸ ሚት ጌርክና ኣለኽን መሊስኪ። ኣለኺ። ሕጂ ከፊትክያ። ኖ፣ ሚት ኣላ ስቲል። ስቲል ሚት ኣላ። ምሕረት የውርድ፣ ምሕረት የውርድ። ሚት ኣላ። መፅያ ዶ? ሕጂ ተኸፊታ ኣላ፣ ሕጂ ተኸፊታ ኣላ። እወ፣ ሕጂ መፅያ። ኦኬ፣ የቐንየለይ ንኩልኹም። እግዚኣብሔር ምስ ኩልና ይኹን። ኣሜን። ትርእዩኒ መሰለኒ ነይረ፣ ኣነሲ ሱቕ ኢለ እምፅእያ ዋላ ስፒዳል ተኾንኩስ ኢለ እምበር ከመይ ኢሎም ረኺቦምን እኮ ኢለ። ጽቡቕ፣ ደሓን። ዋይ ሓፊረ ብሕጂሲ። እዚኣ እኮ ናይ ውሻጠ እያ። መፅሓፍ ቅዱስ ይስማዕ። ደሓን ማማ ኤልሳቤጥ። ግድድ ክትብላ ኢኽን። ጸሎት ናይ ኣቦና ቀሺ ተስፈስላሴ ተኣምር እዩ። ኣነ ባዕለይ ሆስፒታል ደቂሰ ነይረ ክልተ መዓልቲ፣ ኣብታ ሆስፒታል ምስ ጸለዩለይ ጽባሒታ ብድድ ኢለ ገዛ ኣትየ። ስለዚ ኣሜን። ናይ ኣባ ወልደ ትንሳኤስ ግደፎ ደኣ፣ ክንደይ ዛንታ ኣለኒ ደሓነይ። ናይ መድሃኒ ኣለም ደኣ፣ ናይ መድሃኒ ኣለም ከምዛ ክንብላ እወ መድሃኒ ኣለም ሒዝና ኣቦና ብዝሓመመ ቁፅሪ ለይትን መትን ድቃስ ከሊአ 12 ዓመት ሙሉእ። ሓፍተይ ኮነ ኣነ ኮነ ኩልና ሸጊርናዮ ኢና። ምስኪናይ ኣቦይ ቀሺ። እሞ ከዓ ኣቱም ከዓ ከይብል ከዓ እንዳኣበየኒ። ስራሕና ክንሰርሕ ጥራሕ ጸልይልና። ሕራይ ሕራይ፣ እዋይ እዋይ፣ ይህናይ ደኣ ይህናይ ደኣ። የቐንየለይ በሉ፣ ድሓን ሕደሩ ኩልኩም። ርሑስ ኣውደ ዓመት፣ ደሓን ሕደሩ፣ ደሓን ሕደሩ፣ ደሓን ሕደሩ ኤልሳቤጥ። ኩልኹም ብሩኽ ለይቲ። እግዚኣብሔር ዓስብኹም ይሃብኩም። ኣሜን ኣሜን። ጽባሕ መረጌታ ከዓ የቐንየለይ። ጽባሕ ድማ ረቡዕ መደብና ኣለና ምህልላ፣ ሓሙስ ድማ ቅዳሴ ኣለና መድሃኒ ኣለም ስለ ዝኾነ ንግሆ ከም ሰንበት፣ ዓርቢ ዋዜማ። ድሕሪ ሕጂ እቲ መደብና እዛ ዓርቢ ብዋዜማ እያ፣ ግን ናይ ሰሉስ፣ ናይ ረቡዕ፣ ናይ ዓርቢ፣ ሰሉስን ረቡዕን ሰሙን እዚ ተጀሚሩ ኣሎ። ዓርቢ ዝመፅእ ዘለዋ ዜማ እዩ። ካብ ኔዋይ ግን እታ ግብረ ሃዋርያት ድማ ክንቅፅላ ኢና። ክሳዕ ረቡዕ ሰዓት ክንደይ እዩ? ንግሆ እቶም ሓኻይም እንድዮም ዝመፁ ንኮይኖም። መዓሰይ? እቶም ሓኻይም ክመፁ እዮም ንግሆ። ፅባሕ 6። ረቡዕ። ፅባሕ እንድዩ ረቡዕ። እወ፣ ምሸት እኮ እዩ ምህልላ። ሓሙስ። በቃ ድሓን፣ ድሓን። ኦኬ። ምሸትስ ገዛ ይበፅሕ ይኸውን፣ የወስዱ ንኾን እዮም እዞም ቆልዑ። ሕራይ። ኣሜን፣ ኣሜን። እንተዘይኮነ ንዓኹም እፅዋዓኩም ከም ኣመለይ ከዓ። ሕራይ። ጸገም የለን። እግዚኣብሔር ይመስገን።